ሓደ እንድዩ ህርመት ልብና፣ ሓንቲ እያ መዝሙር ቅኒትና፣ ወገን ሃይማኖት ዘይንብል ትሽዓተ ኣብ ሓንቲ መኣድና። ኣብ ውዑይ ዝሑል ጉዕዞና፣ ጽንዓት ጅግንነት ስንቅና፣ ዘሎን ዝጸንሐን ክብርና፣ ሰረት ህላዌ ባህልና፣ ብስም ሰማእቲ ማሕላና። ራእኺ ትግበር ኣሰርና ሓዞ፣ ንበራረዮ ነቲ ጾር ነዊሕ ጉዕዞ። ኣይንፈናተ፣ ንሱ እዩ ቀንዲ ትርጉሙ ኤሪትራውነት። ኣይንፈናተ፣ ንሱ እዩ ወጣ ትርጉሙ ኤሪትራውነት። ኤሪትራውነት ማህደር ሕውነት፣ ኤሪትራውነት ሓበን ጅግንነት። ኣይንገዳዳዕ ንመዓራረ፣ ንትረር ንትረር ከም እምኒ ዓረ፣ በዓል እቲ እኩይ ልቡ ተሰብረ፣ ኤሪትራውነት ሰዓረ ሰዓረ። In four people occupying space on Mother Earth. Production, and Ghana thinks nuclear energy is the way to go. An entire group of Asian countries recognizing the need to trade in their local currencies. This is a big one. የቀድሞ መከላከያ ሚኒስትሩን ዶክተር አብርሃም በላይን በመመደብ ብርጌድ ንሓመዱ እንዲደራጅ ማድረጉን የሚገልጹት የአንከር ሚዲያ ኣብ ደንበ ቀይሩ ዝተባህለ ግዝያዊ ምምሕዳር ትግራይ ምላሽ ክህብ ትእዛዝ ተዋሂቦም። ካቢኔ ባይቶ ኤርትራን ኣሜሪካን ናብ ንቡር ክምለስ ኣለዎ ዝብል ርእይቶ ሂቡ ነይሩ። ኦሮሞ አሁን በደረስንበት ጊዜ ደግሞ because we feel responsibility, we want Arrested after massive street fight, leaves 10 seriously injured. ንሰማማዕ ንቑርብ ሒዝና ኣይኮናን ነበርቲ። ወቲና ኣይሎም ኣይጽባሕ ኣብ ሓመድ ለይቲ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ኣገዳስነት ዘለዎም ዜናታትን ኣርእስታትን ብደረጃ ኣፍሪቃ፣ ብደረጃ ዓለም፣ ከምኡ ድማ ቀንዲ ኣተኩሮ ኣብ ማሕበረሰብ ናትና ንዞባናን ዝውክል እዩ ክኸውን። መጀመርያ፣ ኣብ ድሕሪት ሎሚ ብዙሕ ብዛዕባ መንእሰያትና፣ ብዛዕባ ዝህልው ዘሎ ኩነታት፣ ዝግበር ዘሎ ቫዮለንስ ወይ ከዓ ምትህርራም፣ ከምኡ እውን እዚ ሓደጋታት ኣብ ቲክቶክ ዝረአ ዘሎ ንዑ ዝምልከት ክህልወኒ እዩ። መጀመርያ ግን ብደረጃ ኣፍሪቃ ክጅምር እየ። ላይክ ግበሩ፣ ሰፖርት ግበሩ፣ ምሳይ ኪዱ። ምትፍናን ናይ ሃገራት፣ ናይዘን ዓበይቲ ሃገራት ኣብ ዞባና ከመይ ይኸይድ ከም ዘሎ፣ ኣብ ኣፍሪቃ ብዓብዩ፣ ኣብ ዞባና ድማ ዝያዳ ጎሊሑ ዝረኣየሉ ዘሎ ኩነታት ኢና ክንርኢ። እዚ ድማ መጀመርያ ብምንታይ ክጅምር ደልየ ኣለኹ? እቲ ሽርክነታትን ውድድርን ናይዘን ዓበይቲ ሃገራት ብጋና ክንጅምር ኢና፣ ሽዑ ናብ ኬንያ ክንመጽእ ኢና። ምክትል ፕሬዚደንት ናይ ኣሜሪካ ዝተዛረበቶ ኑዛዜ ድማ ክንርኢ ኢና። Okay, let's go with this one. To Africa. First to Ghana in the west. Ghana is inviting bids to set up a nuclear power plant. It wants to boost its electricity production. And Ghana thinks nuclear energy is the way to go. It doesn't have any existing nuclear plants so far. Presently, in fact, only one country in all of Africa has nuclear energy, and that is South Africa. All other African nations እንታይ ንርኢ ኣለና? መብዛሕተን ሃገራት ኣፍሪካ ዳርጋ ብሙሉአን እውን ክትብል ትኽእል ኢኻ፣ ጸገም ናይ ጸዓት ኣለወን። ናይ ጸገም ናይ ጸዓት ድማ ውሑዳት ሃገራት እየን ነዳዲ ዘለወን እሞ ኣውፂአን ዝሸጣ ዘለዋ። ወላ እተን ዘውፅኣ ዝበሃላ ከም በዓል ናይጀርያ እውን እንተኾና ናይ ጸዓት ሽግር ናተን ካብ ናይ ካልኦት ኣይሓይሽን እዩ። ምኽንያቱ ብናይ ደገ ኮርፖሬሽን ስለ ዝግበር፣ እሱ ድማ ቅድሚ ዓመታት ዝገበርዎ ውዕል ኣብ ልዕሊኡ ብልሽውና ወሰኸሉ። ኣብዚ እዋን እዚ ግን ኒኩለራዊ ጸዓት ዝበሃል ብብዙሓት ሃገራት ኣፍሪካ ብዙሕ ኣቓልቦ ይረክብ ኣሎ። ሃገራት ድማ ይጓየያ ኣለዋ። ዝሓለፈ ሴራሊዮን ከምኡ ስጉምቲ ወሲዳ፣ ኡጋንዳ ከምኡ ዓይነት ስጉምቲ ትወስድ ከም ዘላ ርኢና ነርና። ሕጂ ድማ ጋና ንሰለስተ ዓበይቲ ሃገራት ከተዋግአን ጀሚራ ኣላ ኣብዚ ጉዳይ እዚ። እስከ ንስማዕ፣ እዚኣ ንእሽተይ እንታይ ዓይነት ጽልዋ ክህልዎ ክእል ኣብቲ ዞባ ድማ ክንርኢ። Rely only on conventional sources like fossil fuels or in some cases renewable energy. But Ghana has opted for the third path, nuclear energy. Right now, five countries are in the mix to become Ghana's nuclear partner: the US, France, Russia, China, and South Korea. ኣብዚ ረኣዩ ሕጂ። So ናይ ኒኩለራዊ ጸዓት ክትገብር ክትሓስብ ከለኻ፣ ኒኩለራዊ ዩራኒየም ወይ ከዓ ገለ እቲ ጥረ ነገር ኣብ ከርስኻ ምህላው ጥራይ እኹል ኣይኮነን። ዓቢ ቴክኖሎጂ ዘድልየካ። እዚ ቴክኖሎጂ እዚ ድማ ውሑዳት ሃገራት እየን ዝውንንኦ። ሓንቲ ካብኣተን ዝዓበየ ጸዓት ናታ ብኒኩለራዊ ጸዓት ዝኾነት ፈረንሳ እያ። ዓቢ ክእለት እዩ ዘለዋ። ነቲ ክእለት ድማ ንሃገራት ኣፍሪቃ ክትህቦም ኣይትደልን እያ፣ ክትምዝምዞም እንተዘይኮይና። ከምኡ ድማ ኒኩለራዊ ቴክኖሎጂ ብቅዓት ዘለዋ እውን ኣሜሪካ እያ። እተን ኒኩለር ኒኩለራዊ ወተሃደር ዘለወን፣ ወተሃደራዊ ዓቕሚ ዘለወን እውን ኣብቲ ኒኩለራዊ ጸዓት እውን ሓያላት እየን። ልዕሊ ኩለን ዝኾነት ሃገር ግን ብዙሕ ክብሪ ዘይወሃባ ወይ እውን ክትፍለጥ ዘይደልይዋ ራሽያ እያ። ኣብ ኒኩለራዊ ቴክኖሎጂ ቅድሚት ዘላ ሃገር ራሽያ እያ። ራሽያ ድማ ነቲ ኩሉ ምስ ምዕራባውያን ትኸዶ ዝነበረት በቲኻቶ ስለ ዘላ ሎሚ ነቲ ብቅዓት እቲ ኣብ ዝሓለፈ ምስ ግብፂ ዲል ገይራ ነይራ። ሕጂ ድማ ኣብዚ ውድድር እዚ ናይ ደቡብ ኮርያ እውን ኣለዋ። ስለዚ እቲ ውድድር ንመን ክወሃብ እዩ ዝብል ከምዚ ኣብ ነፍሲ ወከፍ ፕሮጀክት ናይ ኣፍሪካ መብዛሕተን ዘን ዓበይቲ ሃገራት ክባልዓ ጀሚረን ኣለዋ። Firms from these five countries want to build Ghana's first Look at this one. So ቻይና እቲ ብቅዓት ኣለዋ፣ ደቡብ ኮርያ እቲ ብቅዓት ኣለዋ፣ ሮስታም ትበሃል ናይ ራሽያ ካምፓኒ ኣላ፣ ፍራንስ ኣላ፣ ኣሜሪካ፣ ሓሙሽተን ኣብዛ ፕሮጀክት እዚኣ ውድድር ጀሚረን ኣለዋ። መን ክዕወት ይኸውን? ከምዚ ጌርካ ኢኻ ድማ ከተዋግኦም ዘለካ። ሕዛእቲ ናይ ሓንቲ ኤውሮጳ ወይ ናይ ቻይና ወይ ናይ ራሽያ ምዃኑ ናይ የድልያን ኣፍሪካ። ኣፍሪካ እንታይ ክትገብር ዘለዋ? ንኩላተን ከተዋግአን ክትክእል ኣለዋ። ከተዋግአን ክብል ከለኹ ውግእ ዘይኮነስ ከተወዳድረን እሞ እቲ ዝበለፀ ዲል። ኣብነት ኤርትራ ኣብ ዝሓለፈ ርኢናዮ፣ ምስ ቻይና ፅቡቕ ዝምድና ጌራ፣ ምስ ራሽያ ፅቡቕ ዝምድና ጌራ፣ ግን ንጥልያን ከዓ ፅቡቕ ዲል ክትገብር ትፍትን ኣላ። And that's the spirit ወይ ከዓ እቲ ሜንታሊቲ ወይ ከዓ እቲ ማይንድሰት ከምኡ ክኸውን ዘሎ። ኣብ ቻይና ደሪቕካ ወይ ኣብ ራሽያ ደሪቕካ ኣይኮነን፣ ንኩላቶም ከተወዳድሮም ኣለካ። ዝበለፀ ዲል ድማ ክትወስድ ክትክእል ኣለካ። ካልኦት ሃገራት ድማ ተመሳሳሊ ቴክኒክ ይኽተላ ኣለዋ። Nuclear power plant. It will be a long-term project expected to last a decade or more, and it won't be cheap. There will likely be loans and financing involved, which means there is potential for profit. How do we know all this? Because Ghana is not the first African nation to look at nuclear power. There has been a surge of interest in the technology lately, and one country has been reaping the benefits for a while now, and that is Russia. A Russian state-owned firm, Rosatom, has been forging partnerships across Africa. It began with Egypt back in 2017. Russian President Vladimir Putin signed a deal with Egypt's Abdel Fattah el-Sisi to build the Dabaa nuclear power plant, the first ኣብዚ ኒኩለራዊ ጸዓት ዝበሃል ድማ ሓንቲ ሃገር ዶሚኔት እናገበረት ወይ ከዓ ብዝያዳ እናተዓወተት ትኸይድ ኣላ ራሻ እያ። ራሻ ድማ እቲ ብቅዓት እቲ ኣለዋ። ካልኣይ ድማ ራሻ ካብ ናይ ካልኦት ብዝሓሸ መንገዲ ወይ እውን ብዋጋ እውን ብተወዳዳርን ሕስር ዝበለ መንገዲ ክትሰርሖ የዋፅኣ እዩ። ምክንያቱ ደረጃ ቁጠባ ናይ ራሻ ምስ ናይ በዓል ኣሜሪካ ገለመለ ስለ ዘይኮነ እቲ ደሞዝ ዝፅበይዎ እውን ድርት ዝበለ እዩ። ካልኣይ ራሻ ብዙሕ ፀጋታት ዘለዋ ሃገር እያ ብዓዳ። ስለዚ እቲ ጥረ ነገር ካልእ ይኹን ኩሉ ቴክኖሎጂ ከተምፅእ ስለ ትኽእል ብትሕት ዝበለ ዋጋ ምስ ዘለዋ እገዳታትን ዕፅዋን ብትሕት ዝበለ ዋጋ ተወዳዲራ ነቲ ብዓይኒ ረብሓ ጥራይ ዘይኮነስ ብዓይኒ ፅልዋን ብዓይኒ ሽርክነትን እውን ስለ ትርእዮ ኣብዚ ውድድር እዚ ብዝያዳ ትዕወት ዘላ እያ። ሓደ ካብኡ መርኣያ ድማ ናይ ኣሜሪካ ናይ ነዊሕ ፓርትነር ዝኾነት ግብፂ መንጢላ ነቲ ፕሮጀክት እቲ ምስ ኣብደልፈታሕ ኣልሲሲ ፑቲን ስምምዕ ገይሩ ኣሎ። ኣብ ካልእ እውን ተመሳሳሊ እናኸደ እዩ ዝኸይድ ዘሎ። ናይዚ ውፅኢት ድማ እዩ ኣሜሪካ እዚ ምስ ኬንያ ትገብሮ ዘላ ሕጂ በዚ መልክዕ ክንሪኦ ኢና ፅንሕ ኢልና። Nuclear plant in Egypt, and just the second in all of Africa. The deal is reportedly worth $30 billion. Construction began in the year 2022, and every ረይዎ፣ እዚ ዲል ዓቢ ዲል እዩ። ናይ 30 ቢልዮን ዶላር ኢና ንዛረብ ዘለና። ስለዚ እዛ ሮሳቶም ትበሃል ካምፓኒ ናይ ራሻ ድማ ኦፍኮርስ ነቲ ዲል ረኺባቶ ኣላ። ንነዊሕ ዓመታት ዝወስድ እዩ። ዓቢ ዓቢ ፕሮጀክት እዩ። ከምዞም ዓይነት ፕሮጀክት ድማ ፕሬስቲጅ፣ ክብሪ ወይ እውን ፅልዋ እውን ንኸተስፋሕፍሕ ዓቢ ዕድል እዩ ዝኸፍተልካ። ስለዚ ራሻ ሜይን ፕሌየር ወይ ከዓ ሓደ ሜይን እኳ ክንብላ ንኽእል ሜጀር ፕሌየር እናኾነ ዝመፅእ ዘሎ እዩ። ዓቢ ተወዳዳሪ እናኾነ ነቲ ፕሮጀክታት፣ ዓበይቲ ፕሮጀክታት ናይ ኣፍሪካ ድማ ንኣሜሪካ እናቐደመ ንኤውሮጳ እናቐደመ ዝወስድ ዘሎ እዩ። ኣብ ኩሉ ድማ ኣብ ፀጥታ ይኹን ኣብ ቁጠባ ንቕድሚት እናደፈ ይመፅእ ኣሎ። ምስ ግዜ ድማ ንሃገራት ኣፍሪካ እዚ ዝበለፀ ዕድል እዩ። ምክንያቱ ኣሜሪካ እምቢ ኢላትካ ወይ ፈረንሳ እምቢ ኢላትካ ዝደቅስ ፕሮጀክት ክህሉ ኣይኮነን። እምበሺ ኣሜሪካን ኤውሮጳን ምስ ካልኦት ተወዳዲሮም ፅቡቕ ዲልስ ንኣፍሪካ ክህቡ ክግደዱ ስለ ዝኾኑ። Few months, Rosatom gets more permissions to build more units at the site, expanding the plant's capacity. This makes it seem as though things are progressing well. And the Russian company comes across like a reliable partner, making it the partner of choice for African nations. South Africa wants to expand its nuclear capacity, and it is also leaning towards Russia as a partner. Burkina Faso and Mali, two ካልእ ድማ ረዩ፣ it's really great deal። ሓንቲ ኒኩለራዊ ፀዓት ክሳብ ሕጂ ትጥቀም ዝፀንሐት ደቡብ ኣፍሪካ እያ። ነቲ ዘለዋ ፀዓት ከተስፋሖ ትፍትን ኣላ። ቀዳመይቲ ምርጫ ናታ ድማ ትኸውን ዘላ ራሻ እያ። ተመሳሳሊ ቡርኪና ፋሶ ከምኡውን ማሊ ክልቲኤን ንራሻ ይመርፃ ኣለዋ። ኩለን እዘን ዝጠቕሰን ዘለኹ ሃገራት ድማ ዓቢ ፅልዋ ዘለወን ብዙሕ ፀጋታት ዘለወን ሃገራት እየን። ብኤውሮጳውያን ተባሒተን ዝነበራ ድማ እየን። እዚ ድማ እዩ ነቲ ፅልዋ እቲ ውግእ ኣብ ኣፍሪቃ ዝግበር ዘሎ ዝበሃል ዘሎ ናይ ቁጠባ ናይ ፅልዋን ናይ ጂኦፖለቲካዊ ሓይሊ ንምርኣይ ዝግበር ዘሎ ራሻ ክሳዕ ክንደይ እናተዓወተት ትመፅእ ኣላ። ቻይና ነዊሕ ሰረት ገይራ ነይራ። ራሻ ግን ኣብዘን ዝሓለፋ ሰለስተ ኣርባዕተ ዓመታት ኣግረሲቭሊ ሙቭ ትገብር ኣላ። ዓበይቲ ፕሮጀክት ድማ ትረክብ ኣላ። West Africa also want Rosatom to build their first ever nuclear plants. Both nations signed memorandums of understanding, or MOUs, with the Russian company last year. Everywhere you look, Russia's nuclear firm is making inroads. And there are two things to note about this. One is, of course, that Russia has the first mover's advantage. The second point is that Africa is moving towards nuclear power. The question is why? Why are Ghana, Egypt, South Africa, and the rest opting for nuclear energy? So, ክልተ ነጥብታት ጠቒሳ ኣላ። ሓደ፣ ራሽያ ኣብ ኣፍሪቃ መመሊሳ እናተዓወተት ትኸይድ ከም ዘላ፣ በቲ ካልእ መንገዲ ድማ ኣፍሪቃውያን ሃገራት ናብ ኒኩለራዊ ጸዓት ይኸዱ ኣለዉ። እቲ ኒኩለራዊ ቴክኖሎጂ ናብኡ ገጾም ይኸዱ ኣለዉ። እንታይ እቲ ምኽንያት ንዓ ርኢና ናብታ ኔክስት ቪድዮ ክሰግር ይቐጥታ። Because of the soaring demand, the population of Africa is booming. It's the world's fastest growing continent. Reports say that by 2050, one in four people on the planet will be African, one in four. But the continent has not been able to keep up with its population explosion. About 600 million Africans currently lack access to electricity. 600 million, that's almost twice the population. So, ሓደ ካብቲ ክገብርዎ ዝኽእሉ፣ ምስቲ እቲ ጸቕጢ ዝገብረሎም ዘሎ፣ ህዝቦም ብቕልጡፍ እናዓበየ ስለ ዝኸይድ ዘሎ፣ ጠለብ ናይ ጸዓት ንምምላእ ድማ ከቢድ ክኸውን ስለ ዝኾነ፣ ኣብ 2050 ሓደ ካብ ኣርባዕተ ሰባት ተለዉ ሓደ ካብኦም ኣፍሪቃዊ ክኸውን። ስለዚ ኣፍሪቃ ኣብ ዝመጽእ ዓመታት ዓቢ ተራ ክትጻወት እያ። ልክዕ ካብዛ ቶፒክ ከይወጻኹ ናብ ኣሜሪካ ክኣቱ እየ። ነዛ ጉዳይ እዚኣ ክትቅጽላ እያ እሳ። ፕረዚደንት ናይ ኬንያ ናብ ኡጋንዳ ገይሹ ቀንዩ። ኖ፣ ፕረዚደንት ናይ ኬንያ ናብ ኣሜሪካ ስቴት ቪዚት ገይሩ ነይሩ። ምስ ብዙሓት ሓለፍቲ ተራኺቡ፣ ሓደ ካብኡ ምኽትል ፕረዚደንት ናይ ኣሜሪካ ካማላ ሃሪስ እዩ ነይሩ። ርክብ ምስኣ እዩ ነይሩ። እስከ ንስምዓዮ። Predicted that by 2050, one in four people occupying space on Mother Earth will be on the continent of Africa. So when I think of it just from that perspective, many could rightly argue that the future is on the continent of Africa. እንታይ ትብል ጸኒሓ? ነታ ቀደም ዝደንሰት ነጥቢ፣ ሓደ ካብ ኣርባዕተ ኣብ ህዝቢ ዓለም ኣብ ኣፍሪቃ እዩ ክህሉ ኣብ 2050። ስለዚ መጻኢ ናይ ዓለምና ኣብ ኣፍሪቃ እዩ እንተበልካ ዝተጋነነ ቃል ኣይኮነን እያ ትብል ዘላ። ስለዚ እዚ ህዝቢ እዚ ጽቡቕ ምዕሩይ ዝኾነ ዝርግሐን ሃብትን ወይ ከዓ ቀረባትን ንኽረክብ ብዙሕ ጻዕሪ ከድሊ እዩ፣ ብዙሕ ኢንቨስትመንት ከድልዮ እዩ። እንተኾነ ኣሜሪካ ኣብዚኣ ሓንቲ ዘረባ ተዛሪባ ኣላ። ብርግጽ ሓቆም ካብ ልቦም ኣይኮኑን ንኸምስሉ ወይ ንኽእምኑ ወይ ጥዑም ቃላት ንኽትዛረብ ስለ ዝተባህለ እምበር ኣብ ፖሊሲ ናቶም ዝወረደ ኣይመስለንን። ግን እስከ ስምዕዋ እንታይ ትብል ኣብዚ። I also think, and I'll speak very candidly here, that we have to revisit and revise the narrative around the relationship in a way that appreciates that ours, the role of the United States, should not be one of benevolence, but of thinking about the relationship in the context of partnership. እዛ ዘረባ ዝበለታ ሓንቲ ካብተን ኣገደስቲ ነጥብታት ወይ ከዓ ሪፍሌክሽን፣ እቲ መንግስቲ ኣሜሪካ ኣብ ከምዚ ዓይነት ሪፍሌክሽን ደረጃ እንተዝበጽሕ ነይሩ ብጣዕሚ ጽቡቕ ምኾነ ነይሩ ንዓለም። እንታይ እያ ትብል ዘላ? ንሕና ከም ኣሜሪካውያን ብቅንዕና ኣብ ነፍስና ተመርኲስና ክንርኢ ኣለና። እቲ ፖሊሲ ንሕና ንኽተሎ ዘለና ኣብ ኣፍሪቃ ወይ ምስ ኣፍሪቃ ብኸመይ ክንሪኦ ኣለና? ንሱ ድማ ከምዚ ኩሉ ግዜ ክንረድእ ወይ ክንሕግዝ ወይ ከነድሕን ወይ ከዓ ከምዚ ኣባጅጎ ዓይነት ወይ ከዓ ከምዚ ዓቢ ሓዊ ኣቦ ዓይነት ኮይና ነቲ ህዝቢ ብረድኤትን ብገለን ዘይኮነሲ ማዕረ ከም ዝኾንና፣ which is very difficult for them፣ ማዕረ ከም ዝኾንና ምሕዝነት ምስኣቶም ድማ ማዕረ ዝኾነ ፓርትነርሽፕ ዝምድና እንካን ሃባን ዘለዎ ዝምድና ክንሓስብ ክንክእል ኣለና ትብል ኣላ። ድሕሪ ክንደይ ዓመታት እዚ እቲ ክውንነት እናተቐየረ ኣብ ዝመፀሉ ዘሎ ቋንቋ ናቶም እናቐየሩ ይመፁ ኣለዉ። ዋላ እቶም ናይ ኣሜሪካ ፖለቲከኛታት ኣብ ፖሊሲ ለቨል ከም ዝበልኩኹም ኣብ ፖሊሲ ለቨል ደረጃ ናይ ፖሊሲ እዚ ዘረባ እዚ የለን። ስቲል ኣሜሪካ ቦስ እያ፣ እቲ ካልእ ንሶም ዝበልዎን ንሶም ዝደልይዎን ክገብር ኣለዎ። ህያው ኣብነት ናቱ ኣብ ካልእ ከይከድና ኤርትራ ስለ ዘላ፣ ኤርትራ ንኣሜሪካ ዝኾነ ይኹን ዝሰገረትላ ዶብ የብላ ወይ ዝጠሓሰታ ዝኾነ ረብሓ የለን። ኤርትራ ኣብ ሃገራ ነቲ ሃገራ ከም ድሌታ ክትመርፆ ክትከይድ ስለ ዝደለየት ከም ድሌትኩም ትኸዱ ኣይፍቀድን እዩ። ንሕና ንደልዮ ክትገብሩ ኣለኩም፣ ረብሓና ከተሳልጡ ኣለኩም፣ እንተዘየለ ብእገዳን ብኻልእ ፀገማትን ብዕፅዋን ድከትኩም ከነፅግበኩም ኢና ፖሊሲ ናይ ኣሜሪካ እዩ ነይሩ። ኣነ ነብሰይ ክኽእል እየ፣ ሃገረይ ባዕለይ ከመሓድር እየ ንዝብል ድማ ሰይጣናዊ ሃገር ብምግባር ብዙሕ ፀገም ክፈጥሩሉ ኢና። እምበር ክሳብ ሕጂ ብጭብጢ ኤርትራ ዘበላሸወቶ ነገር ከም ዘየለ ክንደይ ቪድዮታት ቀሪበልኩም ኣለኹ፣ ኤቪደንስ። ሕጂ እንታይ ትብል ዘላ? ንሕና ንኣፍሪካ ኢኳል ዝኾነ ምሕዝነት ክንጥምት ኣለና። ከመይ ማለት ኣዳዩ? እስከ ንስማዓያ። So it is not about and simply about aid, but about investment. and understanding the capacity that exists and has been proven to be strong on the continent, and therefore is worthwhile in terms of an investment, understanding it will yield a great return on investment. And when I think, Mr. President, in particular about your So እንታይ እያ ትብል ዘላ? እቲ ኣገዳሲ ዘድሊ ዘሎ ጉዳይ ኣብዚ ኣክንዲ ረድኤት ወይ ከዓ ቻሪቲ ምፅወታ ንገብር ኢንቨስትመንት ኢና ክንገብር ዘለና። ኢንቨስትመንት ድማ ኣብዚ ሕጂ ተኺላ ቬግ ዘረባ እንድያ ትዛረብ። ብዙሕ ግዜ ካማላ ሃሪስ ዘረባ ናታ ንፁር ኣይኮነን። ብዙሕ ፖለቲካዊ ብቅዓታ እውን ብዙሕ እዩ ኮስችን ዝገብርዎ። እንታይ እዮም ዝብሉ ሕጂ? እቲ ትዛረበ ዘላ ኢንቨስትመንት ክትብል ከለኻ እውን ንባዕሉ እቲ ኢንቨስትመንት ኣብ ከመይ ዓይነት ኢንቨስትመንት፣ ንኣፍሪቃ ናብ ቁጠባዊ ሓርነት ናብ ዕቤት ከብፅሓ ዝኽእል ድዩ ወላ ናብ ተንበርካኽነት ክወስዳ ዝኽእል ዓይነት ኢንቨስትመንት ኢኻ ትገብር? ስለዚ ኣፍሪቃ ኩሎም መራሕቲ ናይ ኣፍሪቃ ፅቡቅ ገይሩ ዝርድኦም ኣብ ኩሉ ጉዳይ ድማ ዝዛረብሉ ቫልዩ ኣዲንግ ኢንቨስትመንት ክግበረላ ክኽእል ኣለዎ። እንታይ ማለት እዩ እዚ ኸ? ማኒፋክቸሪንግ ወይ ከዓ ስንዓ፣ ድሕሪ ማዕድናት ተውፅእ ኣላ እታ ሃገር፣ ነቲ ማዕድናት ብጥረ ነገር ናብ ደገ ካብ ትወስዶ ፕሮሰስድ ከም ዝኸውን፣ ፕሮሰስ ክኸውን ድሕሪ ኮይኑ ድማ ማኒፋክቸሪንግ ኬፓቢሊቲ፣ ማኒፋክቸሪንግ ክትገብር ተኮይንካ ድማ ቀዳማይ ባእታ እንታይ እዩ? ቅድሚት ዝነበረት ቪድዮ ናትና እንታይ እዩ? ፀዓት። ፀዓት ተዘይብልካ፣ ፀዓት ጥራይ ዘይኮነ ከዓ ብሕሱር ዋጋ ወይ ከዓ ብተወዳዳሪ ዋጋ ፀዓት ክትቅርብ ተዘይክኢልካ፣ እቲ ማኒፋክቸሪንግ ዝበሃል ፋብሪካታት ክትሓስቦ ኣይትኽእልን ኢኻ። ምክንያቱ ትኽክለኛ ፀዓት ኩሉ ግዜ 24 ሰዓት ኤቭሪ ደይ ዝኸይድ እሞ ከዓ ብርትዓዊ ወይ ከዓ ብተወዳዳሪ ዋጋ እንተዘይቀሪብካ፣ እቲ እስኻ ተፍርዮ ንብረት ኩሉ ግዜ ክቡር እዩ ክኸውን። ክቡር ድማ ኣብ ዕዳጋ ናይ ዓለም ተወዳዲሩ ክሽየጥ ኣይክእልን እዩ። ስለዚ እቲ ሃገራት ናብዚ ክበፅሓ እንተኮይነን ትኽክለኛ ኢንቨስትመንት ነቲ ናተን ኩነታት ተረዲኡ ንቕድሚት ንኽመፃ ክሕግዘን ዝኽእል ኢንቨስትመንት እዩ ዘድልየን። እስከ ከምኡ ኸ ክትዛረብ ትኽእል ዶ ትኸውን? Leadership in Kenya. I think this is empirical evidence of the need, of the imperative of the United States through our government and private sector partnering with Kenyans, with the Kenyan government, in a way that recognizes the extraordinary opportunity for continued investment writ large in innovation, thinking about what we must do as a global community around addressing crises like the climate crisis, what we can do through those investments that ኣገይን ከምዚ ንብለኩም ዘለና ካብቲ ናታ ፕራክቲካል ዘረባ ኣብዚ ቅድሚት ፕሬዚደንት ዊልያም ሩቶ እስከ ንእሽተይ ንስማዓዮ። ከም ሩቶ ኣካይድኡ ዳ እዩ ሕማቕ እምበር ኣቲ ሓሳባቱ ፅቡቕ እዩ። To better deliver agriculture, health, education, tax collection, government services. In fact, for Kenya, when I came into office, we had 300 government services. We've now moved 17,000 government services on the digital platform because that is where the future is. That's how we can be able to efficiently deliver government services, cost effectively deliver government services about market. We have signed in to a billion dollar investment using American technology from Microsoft, capital resources from G4. So እንታይ እዩ ዝገብር ዘሎ ኣብ ዘረባ? ብዙሕ ግዜ ንሱ ኣብቲ ሪሊ ኤክሰለንት ኮሚኒኬተር እዩ። ፅላዮ ፍተዎ ብዘየገድስ ኢንቨስተር ኣብ ምስሓብ ሓያል እዩ። ፅቡቕ ዝኾነ ኬዝ እዩ ዝገብር። ናብ ኣሜሪካ ብምውድቑ ዓብዪ ዓብዪ ነቐፌታ እዩ ወሪድዎ ዘሎ። ምክንያቱ ሃገራት ኣፍሪቃ ናፃ ኮይነን ሽርክነት ንክገብራ እናተባህለ ከሎ ናይ ኣሜሪካ ወተሃደራዊ ዓቕሚ ወይ እውን ምስፍሕፋሕ ወተሃደራዊ ዓቕሚ ናይ ኣሜሪካ ወይ ከዓ ነቲ ኢምፓየር ናይ ኣሜሪካ ናብ ኣፍሪቃ መሊስካ ኢሎም ዓበይቲ ሊቃውንቲ ብጣዕሚ እዮም ዝቃወምዎ ዘለዉ። እንተኾነ ዊልያም ሩቶ ሓንቲ ፅብቕቲ ነገር ዘላቶ መብዛሕትና ድማ ክንመሃረላ ዘለና፣ ክዛረብ ከሎ ኩሉ ግዜ ንኣፍሪቃ ኣድረስ ገይሩ እዩ ዝዛረብ። እዚኣ ክንደይ ግዜ ኢለኩም ኣለኹ። ኣፍሪቃ ዕድላት ናታ ኣበይ ከም ዘሎ፣ እንታይ ፀጋታት ከም ዘሎ፣ እንታይ ዓይነት ኢንቨስትመንት ከም ዘድልያ እዩ ዝዛረብ። እዚኣ ናይ ዊልያም ሩቶ ኣብ ኣሜሪካ ዝገበራ ኢትዮጵያውያን ክፅለሉ እዮም ደልዮም ዘለዉ። ምክንያቱ ኩሉ እቲ ኢትዮጵያ ትረኽቦ ዝነበረትን ክትረኽቦ ዝግብኣን ዝነበረ ብምሉእ ካብ ኤሮጳ፣ ካብ ኣሜሪካ፣ ካብ ቻይና፣ ካብ ማእከላይ ምብራቕ፣ ካብ UAE፣ ካብ ኩሎም እዞም ሃገራት ንሱ ንኬንያ ከም ዝኣቱ ይገብሮ ኣሎ እቲ ኢንቨስትመንት። ስለዚ ምናልባት ንሱ ጥራይ ኣይኮነን፣ ካብኡ ንላዕሊ እውን እታ ጥቕኡ ዘላ፣ ትሕቲኡ ዘላ ኣብ ታንዛንያ ዘላ ድማ ብዙሕ ኢንቨስትመንት፣ ብፍላይ ካብ ቻይና ዓብዪ ኢንቨስትመንት፣ ካብ ኣሜሪካ እውን ዓብዪ ኢንቨስትመንት ትስዕብ ኣላ። ፖል ከጋሜ መብዛሕትኡ ግዜ ብዙሕ ኢንቨስትመንት እዩ ናብ ዓዱ ዝወስድ። ስለዚ እቲ ኢትዮጵያ ዝነበራ ንእሽተይ ፅልዋ ጠቕላላ ኣብቲ ቁጠባ ወይ እውን ኢንቨስትመንት ንምስሓብ ጠቕላላ የለውን። ጠፊኦም እዮም ኣብቲ ኢንቨስትመንት። ዝኾነ ዓቢ ፕሮጀክት ወይ ዓቢ ካምፓኒ ንኢትዮጵያ ገጹ ዝኸይድ የለን ኣብዚ እዋን እዚ፣ ካብ ኢትዮጵያ ንኬንያ ዝሃድም እንተዘይኮይኑ። So እቲ ዝገብሮ ዘሎ ኣካይዳ ዋላ እኳ ንኣሜሪካ ወታደራዊ ሓይሊ ንክትገብር ሰራዊት ናይ ኣሜሪካ ናይ ኬንያ ተጠቂማ ናብ ካልእ ክትከይድ እዚ ኩሉ ሕማቕ እንተኾነ፣ ኣብቲ ዝገብሮ ዘሎ ኣፒል ወይ ከዓ ናይ ኢንቨስትመንት ኣካይዳ ግን ብዙሕ ጽቡቕ ነገር ከም ዝርከቦ እዩ። ሕጂ ሓንቲ ኣርእስቲ ሂበ ናብ ኣፍሪካ ክምለስ እየ፣ ናብቲ ቀርኒ ኣፍሪካ ክምለስ እየ። Let's start with an entire group of Asian countries recognizing the need to trade in their local currencies. This is a big one. The Association of Southeast Asian Nations is focused on promoting local currency. ኣብዚ ኣርእስቲ ከይወፃና ኣሜሪካ ተብተብ ዘብላ ዘሎ ናብ ኬንያ ወይ እውን ናብ ኣፍሪካ ካልእ ኣርእስቲ ኣይኮነን። ኣብ ኤስያ ዓቢ ውድቀት ኣጋጢምዋ ስለ ዘሎ ተመሳሳሊ ውድቀት ኣብ ኣፍሪካ የጋጥማ ስለ ዘሎ እዩ እዚ ኩሉ ጉያ እምበር ኣሜሪካ ሓሲባ ወይ ብናቶም መደምደምታ በፂሖም ከይመስለኩም። እቲ ነገራት ይቕየር ስለ ዘሎ እዩ። እዚአን ኣዝየን ዝበሃላ ሃገራት ረእይዎን ዓበይቲ ቁጠባታት እየን እዚኣተን። መን ኣሎ ኣብዚ? ማይማር ዝበሃል ኣሎ፣ ላኦስ ዝበሃል ኣሎ፣ ታይላንድ ዝበሃል ኣሎ፣ ቪየትናም ዝበሃል ኣሎ፣ ማሌዝያ ዝበሃል ኣሎ፣ ሲንጋፖር ዝበሃል ኣለዉ። ብዙሓት ሃገራት ኣለዋ። እዚአን ሃገራት ኢንዶኔዝያ ዝበሃል ኣሎ። እዚአን ሃገራት እዚኣተን ብሰንኪ እቲ በቲ ናይ ቻይና ምስ ራሻ ትገብሮ ዘላ ንግዲ ተደፋፊአን ኩላተን ብባጤረን ንግዲ ክጅምራ ይደናደና ኣለዋ። ንዶላር ገዲፈን ንግዲ ናተን ንባዕለን ክጅምራ። መብዛሕተን እዘን ሃገራት እዚኣተን ድማ ዓቢ ንግዲ ምስ መን እዩ ዘለወን? ምስ ቻይና። ምስ ቻይና ድማ ብባጤረን ክነግዳ ጀሚረን ስለ ዘለዋ ኣብ ንሓድሕደን ድማ ብባጤረን ክነግዳ ጀሚረን ኣለዋ። እዚ ድማ ጌም ቼንጀር ተባሂሉ ዝፍለጥ እዩ። ጌም ቼንጀር ክንብል ከለና ሓደ ዓቢ ኣገዳሲ ነጥቢ ምዃኑ ክንፈልጥ ክንክእል ኣለና። ተመሳሳሊ ስዑድ ዓረብ ናብኡ ገጻ ትኸይድ ኣላ። ኢማራት እውን ተመሳሳሊ ናብኡ ገጻ ትኸይድ ኣላ። ግብፂ ናብኡ ገጻ ትኸይድ ኣላ። ስለዚ ብፍላይ እተን ብሪክስ ዝበሃላ ሃገራት ናብዚ መድረኽ እዚ ብቕልጡፍ ዝኸዳ ዘለዋ እየን። እዚ ከዓ ዓቢ ጽልዋ ንኣሜሪካን ንዶላርን ንዕብለላን ዝገብር ዘሎ and is now set to discontinue using the US dollar for cross-border trade among its members. Their combined GDP is approximately $4 trillion, so it is quite significant. So እንታይ ትብል ዘላ? እዘን ኣዝየን ዝበሃላ ሃገራት ከባቢ 4 ትሪልዮን ዝትመን ቁጠባ ኣለወን ብሓደ። ጥቀን መን ኣላ? ቻይና 18 ትሪልዮን ቁጠባ ዘለዋ፣ ራሻ 2 ትሪልዮን ዝኸውን ቁጠባ ዘለዋ። ደምሮ እዚ ኩሉ ናይ ስዑድ ዓረብ፣ ናይ ኢማራት፣ ናይ ግብፂ፣ ናይ ገለ ተወሲካ እቲ GDP፣ we are talking about tectonic shift ወይ ከዓ ሓደ ዓብዪ ሱር በተኻዊ ለውጢ ንኣሜሪካ፣ ንዕብለላ ናይ ዶላር ናይ ኣሜሪካን ናይ ኤውሮፓን ሓደ ዓብዪ ናይትሜር ወይ ከዓ ጸቕጢ ክፈጥር ዝኽእል ክስተት እዩ ዘጋጥም ዘሎ። እዚ ከዓ ዶላር ክወድቕ ከሎ ኣብ ሓንቲ ለይቲ ጅው ኢሉ ኣይኮነን ክወድቕ፣ ሎጋሪዝሚክ ይብልዎ፣ ንእሽተይ ብንእሽተይ ንእሽተይ ብንእሽተይ ብንእሽተይ ኣብ መወዳእታ ቅልጡፍ ዝኾነ ስጉምቲ እዩ ዘጋጥም። And I would like to add here that nominal figures like combined GDP or total annual trade numbers or something else, that is not the point here. The point is the trend, because this is merely the starting point that we're seeing. So for 10 developing countries, the combined GDP of $4 trillion might not sound like that big of a deal, but it's really the trend, the shift away from the reserve currency of the entire ዝምድና ኤርትራን ኣሜሪካን ናብ መቸም እቲ ንሰምዖ ዝጸናሕና ሓንቲ እስከ ቪድዮ ናይ ቀደም ፕሬዚደንት ኢሳያስ ኢንተርቪው ዝገበራ እስከ ስምዕዋ ኣብዚኣ። This is a very interesting. ዝምድና ኤርትራን ኣሜሪካን ናብ ንቡር ክምለስ ኣለዎ ዝብል ርእይቶ ሂቡ ነይሩ። ካልኦት እውን ድሕሪኡ ዝሰዓቡ ኣለዉ። ሓደ ኣናብባ መንግስቲ ኤርትራ ነዚ ወረቓቕቲ እዚ ወይ ነዚ ጽሑፋት እዚ እንታይ እዩ? ካልኣይ ንመርገጺ መንግስቲ ኣሜሪካ ዝውክል ድዩ? ከም ዝብለካ ዘለኹ እንዲ ሕጂ ንኤርትራስ ካብ ቁሪ ከነውፃ ኢና። ቁሪ ብሓንጎልካ ድዩ ዘሎ ዋላ ቁሪ ለብዚ ንሕና ቁሪ ኣለና? እንታይ ማለት እዩ ቁሪ? ሓደ እንታይ ቁሪ? እቲ ቋንቋ እውን ንገዛእ ርእሱ ዘስደምም እዩ። ብምልክታዊ ዘራረባ እሞ ከምዚ ግዳም ሓዲራ ኣላ እሞ ንገዛ ከነእትዋ ኢና እንታይ ማለት እዩ? ከምኡታት ከ ባዕልኻ ዝፈብረካዮ ክሲ ባዕልኻ ምስክር፣ ባዕልኻ ፈራዲ፣ ባዕልኻ ቀጻዒ ኮይንካ ሃገርን ህዝብን እናበደልካ ሎሚ ዝምድና ክመሓየሽ ኤርትራ ካብ ቁሪ ክትወፅኣ ኣብ ፈርኔሎ ወይ ኣብ መጋርያ ሓዊ ክትስሕን ክትጅምር እያ። ካበይ ዝመፀ ዘረባ እዩ እዚ? ከምዚ ዝኣመሰለ በደል ካብ ምንታይ ተመርኮሰ? ካልእ ኣርእስታት ገዲፍና ትሕዝቶ ናይቲ ዘረባ ሓደ እዚ እዩ። ደሓር ከም ኣብነት ይብል ንሱ ናይ ኤርትራ ዕድል ምስ ኢትዮጵያ ተኣሳሰረ ኢሉ ፕረዚደንት። ደስቲኒ ናይ ኤርትራስ ምስ ኢትዮጵያ ተኣሳሰረ ኢሉ ማለት ከምዚ ኤርትራ የላን ብጀካ ኢትዮጵያ ኢሉ ተዛሪቡ ፕረዚደንት። ኣነሲ ኣበይ መዓልቲ እየ ከምኡ ኢለ ሓሲበሉ፣ ከምኡ ክሓስብ ከማን ኣይክእልን ፈጺምካ፣ ዋላ ከምኡ ተብል ኣይትኽእልን። ከምዚ ሰሚዕኩም ኣለኹም እታ ዘረባ። So this is very important። ሕጂ ናብዚኣ ክንከይድ ኢና። ኣይፋልን ያንኪ ወይዘሮ ያንኪኖ፣ ከፍርየ ስገም ዝኸውን ጎጒኖ፣ ገዓም ትብለኒ ገዓት ጥሕኒኖ፣ ባዕለይ ዓጻጺደ ኣኺደ ዝጥሕኖ። ገና ክሰርሕ እየ ዓቕመይ ኣሚነ፣ ምስ ክብረቱ ነብር ርእሱ ዘየድነነ፣ ወይዘሮ ያንኪኖ ኣስምርላ ቃለይ፣ ነጻ እዩ ሕርያይ ኣለኹዎ ባዕለይ። ዓቕሚ እንተልዩካ ንርእየካ ጽባሕ፣ ካብ ህወኽ ውሳኔ ቁሩብ እንደ ጽናሕ፣ ማዕዳይ ደይትሰምዕ ኣብ ኩሉ ክትረብሕ፣ እንተዘየለ ግን ማዕቀብካ ከይበዝሕ። ጽብቕቲ ዝኾነት ድራማ እያ እዚኣ፣ እዛ ደርፊ እዚኣ ኣካል ናይዛ ቪድዮ ናተይ እያ። Anyway፣ ንቐጽል ኣብታ ኔክስት ቶፒክ። ሓንቲ ኣብዚ ናይ ዞባና ብፍላይ ካብ ኢትዮጵያ ዝነፍስ ዘሎ ኩነታት ኢና ክንርኢ። So let's go here። በቀጠናው ጦርነትን የሚቀሰቅሱ ኃይሎች አሉ ሲሉ ገለጹ። ጠቅላይ እንሁን፣ ሁሉን እንቆጣጠር የሚሉት እነዚህ ኃይሎች ለጦርነት እየዶለቱ ነው በማለት መግለጻቸው ተመልክቷል። ግንቦት 15፣ እንደ አውሮፓውያን አቆጣጠር ሜይ 24 የኤርትራን የነጻነት ቀን አስመልክቶ በአስመራ ስታዲየም ንግግር ያደረጉት ፕሬዚዳንት ኢሳያስ አፈወርቂ ሀገራቸው ማንኛውንም ትንኮሳ ለመመከት ዝግጁ መሆኗን ገልጸዋል። እነዚህ ጠቅላይ ብለው የገለጿቸው ኃይሎች እነማን እንደሆኑ በስም ያልጠቀሱት ፕሬዚዳንቱ ክፍፍል እንዲኖር በማነሳሳት ቀውሶችን በመፍጠርና ካብታ ኢንተርቪው፣ ካብታ መደረ ናይ ፕሬዚደንት ኢሳያስ፣ ንውግእን ንሕማቕን ዝፍሕሩን ዝጽሕትሩን ሰባት ከም ዘለዉ ኣተንቢሁ ነይሩ። ብዛዕባ እዚ ስፍሕ ዝበለ ትንተና ኣብ ካልእ ኣጋጣሚ ክወሃብ ምዃኑ ገሊጹ ነይሩ። እዛ ግን ኣብዚኣ ዝያዳ ንሳቶም ከኣ ነዚ ነገር እዚ ብዝተፈላለየ መንገዲ እንድዮም ዝርእይዎ ዘለዉ። ኣብዚኣ ሓንቲ ሓበሬታ ረኺበ ነይረ፣ እስከ እዚኣ ስምዕዋ። ምስዚ ዘሎ ሕጂ ኩነታት ኣካይዳ ማለት እዩ። ጽንሕ ኢለ ብኻልእ መንገዲ ክርእዮ ስለ ዝኾንኩ። የሚታወስ ነው። አብይ አህመድ የቀድሞ መከላከያ ሚኒስትሩን ዶክተር አብርሃም በላይን በመመደብ ብርጌድ ንሓመዱ እንዲደራጅ ማድረጉን የሚገልጹት የአንከር ሚዲያ ምንጮች ህወሓት በሰው ኃይልና በጦርነት ስትራቴጂ ብርጌድ ንሓመዱን ለማጠናከር አብሮ እየሰራ እንደሚገኝ ተመልክቷል። በህወሓት አፍቃሪው ኤርትራዊው ድምፃዊ ኪሮስ ተስፋ ሰብሳቢነት የተቋቋመው ብርጌድ ንሓመዱ ወታደራዊ ስልጠና በመውሰድ ወደ ኤርትራ መሬት እንደሚላክ ነው የምስረታ ሰነዱን እንታይ እዮም ዝብሉ ዘለዉ? ስለዚ ኣብዚ ኣብ ኣዲስ ኣበባ እንርእዮ ዘለና ኣካይዳ ኣብይ ኣሕመድ ዘበገሶ ምዃኑ፣ ንሱ ዘበገሶ ምዃኑ ጥራይ ዘይኮነስ ምሉእ ተሳታፍነት ከም ዘለዎ፣ ነቲ ናይ ቀደም ሚኒስትር ምክልኻል ናቱ ዝነበረ ዶክተር ኣብርሃም ዝብልዎ ንዕኡ ካብ መዝነቱ ኣውሪዱ ነዚ ጉዳይ እዚ ንክኣሊ ከም ዝሰርሕ ዘሎ እዩ ዝንገር ዘሎ። ኣብቲ ጉዳይ እቲ ድማ ሓደ ግንባር ኣቑምካ ሰራዊት ዝኣኽለካ፣ ኣቢ ካብ ሰራዊት እኹል ዓቕሚ ከም ዘይብሉ፣ ምትእምማን ስለ ዘይብሉ፣ ሓድሽ ኣይኮነን እዚ ኣብ ናይ ኣምሓራ ክልል ዘጋጥሞ ዘሎ፣ ኣብ ዝተፈላለየ ኣጋጣሚ ኣብ ውሽጢ ክልተ ሰሙን ሰለስተ ሰሙን ክውድኦ እየ ኢሉ ዝጀመሮ ውግእ ክሳብ ሎሚ ኣይኮነን ክውድኦ፣ ዝኾነ ይኹን ስጉምቲ ንቕድሚት ክገብር ኣይከኣለን። So ከም ናቱ መርኣያ ወይ መበገሲ ናቱ ዝጥቀመሉ ታክቲክ ክኸውን ከም ዝኽእል ወይ እውን ምስ ህወሓት ዝኸዶ ዘሎ ኣካይዳ እውን ባዕሉ ዝሓሰቦ ኩነታት ኣብ ፋኖ ክዕወተሉ ስለ ዘይከኣለ ምስቲ ህወሓት ሓደ ግንባር ፈጢሩ ክገብሮ ዝደሊ፣ ህወሓት ንባዕሉ እኹል ሰራዊት ስለ ዘይብሉ ወይ እውን ኣብ ህዝቢ ትግራይ እኹል ተቐባልነት ስለ ዘይብሉ ሓድሽ ኲናት ንክኸፍት እውን ክንድኡ ዝኣክል ተቐባልነት ክህልዎ ስለ ዘይክእል እንታይ ክገብር ይኽእል? ኩሉ እቲ ሓይልታት ንሱ ከጠራቕሞ ዝኽእል ዘበለ ከጠራቕም ይፍትን ከም ዘሎ ሓደ ኣብነት ክኾነና ይኽእል። እዚ ኩነታት እዚ ብኻልእ መንገዲ ክንሪኦ ሓንቲ ቪድዮ ኣብዚኣ ሰዲዶምለይ ተመሊስና ግን ክንሪኣ ኢና። እዚኣ እስከ ቁሩብ ንቐጽል እሞ። ምልክቱ የአንከር ሚዲያ ምንጮች የገለጹት። አዎ፣ የዛሬ አምስት ወር ስድስት ኦፊሻሊ ጽሕፈት ቤት እዛ አዲግራት ከፍተዋል። በነ ጌታቸው ረዳ ፍቃድ ማለት ነው፣ በጊዜያዊ አስተዳደሩ ማለት ነው። አሁን ደግሞ ግን ምን አደረጉ ደግሞ ኦፊሻል ደግሞ አሁን በቃ ትልቅ አድርገው እዚህ አዲስ አበባ እዛ 24 ነው፣ 24 አካባቢ እዛ የሆነ ማነው ጨፍንም ባላ አዳራሽ ነው ሆቴል አካባቢ እዛ ሰበሰቡት። ሰራዊት የላቸውም። አላማው ወደዛ ነው አሁን፣ ወደዛ ነው አሁን። አንድ ላይ ሰራዊት ለማድረግ ምን የምን ነገር አላቸው መሰለህ? ኦኬ፣ ኣብዚ ንሪኦ ዘለና እቲ ኣካይዳ ብዘይ ፍቓድ ናይ ኢትዮጵያ ክኸውን ከም ዘይክእል ጥራይ ዘይኮነስ ተሳትፎ ናይ ኢትዮጵያ ከም ዘሎ ኢና ንርኢ ዘለና። እዚ ከምዚ ኢሉ ከሎ ኤርትራ መዓልቲ ናጽነታ ኣብ ኣዲስ ኣበባ እቲ ኣምባሳደር ናይ ኤርትራ ኣምባሳደር ቢንያም ዝገበሮ ርኢና ነርና። ስለዚ ኮምፕሊትሊ ዝተዓፅወ ዕፁው ማዕፆ ከም ዘይበፅሐ እቲ ዝምድና ናይዘን ክልተ ሃገራት ክንርኢ ከለና፣ ፕሬዚደንት ኢሳያስ ዝኾነ ተወሳኺ ዲቴይል ክህብ ዘይምኽኣሉ፣ ዘይምድላዩ ብኸመይ ከነንብባ ንኽእል? እስኪ ኣብዚኣ ሓንቲ ቪድዮ ኣላትኒ። ድሕሪኡ ብዙሕ ብዛዕባ እዚ ዝኽየድ ዘሎ ኣካይዳ፣ ብፍላይ ኣብ ዓዲ እንግሊዝ ዘጋጠመ፣ ኣብ ካልእ ኩነታት ዘጋጥም ዘሎ ብስፍሕ ዝበለ ክንሪኦ ክንፍትን ኢና። መጀመርያ ግን ኣብዚኣ ሓንቲ ጽብቕቲ ዝኾነት ትንተና ነዛ ኣርእስቲ እዚኣ ተንኪፎማ ነይሮም። እስከ ንስማዕ። መቸም እዚ reading between the lines ብትግርኛ እንታይ ኢና ክንብላ፣ መስመር ብመስመር ዝተዘርአ ቃል ብቃል ኣብ መንጎ ሕንጻጻት ንለባም ኣምተሉ፣ ንለባም ኣምተሉ፣ ንዓሻ ደርጉሓሉ ዝዓይነቱ ዳርጋ ኣብ ብዙሕ ነገር ይእምት ነይሩ እዩ ትብል ትኽእል ኢኻ፣ ወይ ውሑድ ነው ገለ ነገር። ኣብኡ ሓንቲ ብዛዕባ ምቕስቃስ ኲናት ወይ ኢሉ ዝጠቐሶ እውን ሓደ ካብቲ ብሕጂ እውን ክዝረበሉ ዝርዝራቱ ዝበሎ እዩ ነይሩ። ኣብዚኣ ንህዝብና እውን ንፁር ክኸውን ዘለዎ ብናትካ ኣጠማምታ እቲ ሕጂ ዘሎ ጂኦፖለቲካዊ ኩነታት፣ ኢትዮጵያን ኤርትራን ከምቲ ቅድሚ 2 ዓመት ዝነበረኦ ኣይኮናን ዘለዋ እቲ ዝምድና። እሱ ከዓ ዘርእየካ ብዙሕ ነገራት ኣሎ። ሓደ እቲ ኣብ ኢትዮጵያ ብዙሕ ክንቀሳቐስ ዘይክእል ዝነበረ ኣንጻር መንግስቲ ኤርትራ ዝግበሩ ንጥፈታት እውን ከም ብሓድሽ ህይወት ሰኺዖም ክንቀሳቐስሉ ዝኽእሉ ኩነታት ዝፍጠር ዘሎ ይመስል። እሱ ንባዕሉ ሓደ ምልክት እዩ። እቲ ናይ ኣምሓራ፣ እቲ ናይ ትግራይ፣ እቲ ናይ ፋኖ፣ እዚታት እውን ካልእ ምልክት እዩ። እቲ ናይ ፕሮክሲ ዎር ናይ ሱዳንን ሶማልን እውን ብዙሕ ዝጥቀሱ ነገራት ኣለዉ። እዚ ብግምት ብምእታው እቲ ምቕስቃስ ኲናት ኢሉ ዝጠቕሶ ዘሎ ማለት ስክፍታ ክፈጥር ይኽእል ድዩ? እቲ ዘሎ ጂኦፖለቲካዊ ኩነታት ምስ ብመንፅር ዝምድና ኤርትራን ኢትዮጵያን፣ ከምኡ እውን ብመንፅር ዝምድና ኢትዮጵያ ኤርትራ ምስ ሶማልን ሱዳንን፣ ከምኡ እውን ተዋሳእቲ ጂኦፖለቲካዊ ኩነታት ናይቲ ዞባን ኤርትራ ከም ብሓድሽ ግዳይ ናይ ውክልና ኲናት ድያ ወይ ካልእ ዓይነት ኲናት ክትኮነሉ ትኽእል ኩነታት ስለ ዘሎ ድዩ ከምኡ ኢሉ ዝጠቐሶ? ማለት ዝረአ ነገር ምልክታት እንታይ ኣሎ ንዓኻ? እዚ ምስ ኢትዮጵያ እቲ ርክብ ከምቲ ዝነበሮ የለን እሞ ኲናት ጽባሕ ንግሆ ምስ ኢትዮጵያ ክለዓል ይኽእል እዩ ጥራይ ኣብ ዝብል ነገር ከየተኮርና፣ ብሓፈሻ ግን እቲ ከባቢና ኣዝዩ ዘይርጉእ ከባቢ ስለ ዝኾነ ጽባሕ እንታይ ይመስል ኣይትፈልጥን ኢኻ። ኢትዮጵያ እውን ባዕላ በዚ ትኸዶ ዘላ መገዲ እቲ ዝካየድ ዘሎ ኲናት ሓድሕድ እንተ ደኣ ካብዚ ንላዕሊ ከይዱ ንኤርትራ ኣይጸልዋን እዩ ክትብል ኣይትኽእልን ኢኻ። ዋላ እኳ ኣብ ቀጥታዊ ኲናት ምስ ኤርትራ እንተዘይኣተወት ኢትዮጵያ ማለት እዩ። ዳሕራይ እዚ ሱዳን ዘሎ ናይ ኲናት ሓድሕድ ገዛእ ርእሱ ካብኡ ዘይነኣኣስ ተጠንቂቕካ ክትከታተሎ ዘለካ ጉዳይ እዩ እቲ ኣብ ኲናት ናይ ሱዳን። ምክንያቱ ንሱ እውን እንተኾነ ብናይ ግዳም ተዋሳእቲ ዝዝወር ኲናት ስለ ዝኾነ። ዘይሩ ዘይሩ ከዓ ካብቲ እተን ሓያላን ሃገራት ኣብቲ ከባቢ እቲ ዓብላሊ ግደ ንክህልወን ካብ ዘለወን ኣጀንዳ ዝተበገሰ ምዃኑ ነፂልካ ክትሪኦ ትኽእል ኢኻ። እቲ ቀንድን ወሳንን ግን እዚ ክተልዕል ከለኻ ምስኡ ከዓ እታ ቅሰኑ ኣብ ዝሓሸ ቁመና ኣለና ትብል፣ ወላ የለን እኳ እንተዘይበልናስ ሰብ ንኸይሻቐል ዝተባህለ ዘረባ ገለ ወሲደ ኣነ ማለት እዩ። የለን ክትብል ኣይትኽእልን ኢኻ፣ ክመፅእ ኣይክእልን ክትብል ኣይትኽእልን ኢኻ። ብዛዕባ ድልውነትካን ዓቕምኻን ግን ሞር ክትዛረብ ትኽእል ኢኻ፣ ብትካ ዘሎ ነገር ስለ ትፈልጥ ማለት እዩ። ሕጂ ወላ ፕሬዚደንት ኢሳያስ ኣይበሎ ኣብ መደሪኡ ዝኾነ ኤርትራዊ ከምዚ ኢሉ ብወግዒ ክንገር ከሎ ቅሰኑ፣ ግን ከዓ ዝሓለፈ 2-3 ዓመት ርኢና ኢና እቲ ኩነታት፣ ኤርትራ ቅድሚኡ ኣበይ ነይራ፣ ሎሚ ኣበይ ኣላ? እቲ ባላንስ ኦፍ ፓወር ከመይ ገይሩ ሽፍት ገይሩ፣ ኤርትራ ዳርጋ ናይ ሰንተር ኦፍ ግራቪቲ ወይ ከዓ ማእከል ስሕበት ናይ ቀርኒ ኣፍሪቃ ኮይና ዝወፀትሉ እዩ እቲ ኩሉ ዝሓለፍናዮ ኩነታት። ሕጂ ዋላ እንተሃለወስ ክገብሩ ኣይክእሉን እዮም ክንብል ኣይንኽእል ኢና፣ ግን ዋላ እንተመፁን ሕጂ ሎሚ ኣብ ዝሓሸ ደረጃ ኣለና። ስለዚ እቲ ቀዳምነታትና እውን ይቕየር ኣሎ እየ ተረዲአ ኣነ ማለት እዩ። ምክልኻል እንተኮይነ ዋላ እቲ ናይ ምክልኻል ዓቕምታትና ኣብ ቦትኡ እንከሎ ኣብ ናይ ህንፀት ሃገር ኣብ ምብርባር ናይ ፀጋታትን ንትብሉ እዋን እዩ ኢሉ ክዛረብ ከሎ እቲ ደረጃ ናይ ሓደጋስ የለን ይኹንካ ትብል ዘለኻ ቀኒሱ ነቲ ተኾሊፉ ዝነበረ ናይ መስርሕ ናይ ህንፀት ሃገር መሊሹ ክኾልፍ ኣብ ዝኽእል ደረጃ ኣይኮነን ዘሎ እቲ ሓደጋታት ዝብል ቢትዊን ዘ ላይንስ ዘይኮነስ ቃል ብቓላት ተዛረባ ዘረባ ማለት እዩ። ንሕና እውን በቲ ዓቕምና ብዘለና ናይ ምክትታል ዓቕሚ ክንሪኦ ዘለና እቲ ኩነታት ነዚ ዝመስል ማለት እዩ። ሕጂ ኣብ ናይ ወግዓዊ መደረ ናይ መዓልቲ ነፃነት እዩ ዝበሃል ኣብ ካልእ ግዜ እዚ ካልኣዊ ነገር እዩ። በቲ ድዩ በቲ ድላይካ ገምጥላ ግን ሎሚ ኤርትራ ኣብ ሓድሽ መድረኽ ኣትያ ኣላ። ስለዚ ዝተወንዘፉ ዘቤታዊ ጉዳያታ ብራእይን ብስትራተጂን ተመሪሓ ማለት እዩ። ነቲ ተወንዚፎም ዝነበሩ ጉዳይ ከም ዝኾነት ይኹን ሃገር ኣብ ኣብዛ ሰዓት እዚኣ ኣለኻ። እታ መዓልቲ እቲኣ ሓድሽ ምዕራፍ ሲ ተቐሪብካ ኣይተቐሪብካ በፂሕካ ኣለኻ። ርእስኻ ኣብ ሓድሽ ምዕራፍ ኣትዩ፣ እግርኻ ግን ኣብ ናይ ቀደም ምዕራፍ ኣይከይድን። ሓድሽ ምዕራፍ ከዓ ንቕድሚት ካብ ሎሚ ንፅባሕ እዩ ዝኸይድ እምበር ካብ ሎሚ ንትማሊ ኣይኮነን ዝኸይድ። ሕጂ ገሊኡ ክትገብሮ ዝግብኣካ ነገር ዘይገበርካዮ እንተ ሃልዩ፣ ሆምወርክ ኣይሰራሕካን፣ ገለ ዝኾነ ኮይኑ እናሃለኻ ኣብዛ ሰዓት እዚኣ ኣለኻ። እታ መዓልቲ እቲኣ ሓድሽ ምዕራፍ ሲ ተቐሪብካ ኣይተቐሪብካ በፂሕካ ኣለኻ። እሞ ኣነ ገና ሕጂ ንኣብነት ኣብ ዝኾነ ጉዳይ ኣብዚኣ ኩነታት ሓድሽ ምዕራፍ ሎም መዓልቲ ኤቭሪ ደይ ባይ ዘ ወይ ሓድሽ ምዕራፍ እንድዩ። ካብዚኣ ንኔው ግን ንህለኻ ክትበሃል ከለኻ እሞ ገንዘብ ዘይብለይ፣ ኖ፣ ኖ፣ በተን ዘለዋኻ ኢኻ ክትከይድ። ዘይብለይ ክትብል ትኽእል ኢኻ ናይ ትማሊ፣ በተን ዘለዋኻ ክትከይድ። እሞ ዘይተመርዓኹ ፅባሕ ከነመርዓወካ ንኽእል ንኸውን፣ ፅባሕ ገንዘብ ክትገብር ትኽእል ትኸውን ገለ፣ ግን ንቕድሚት ኢኻ ትጥምት፣ ብሎም ኢኻ ትሓስብ ማለት እዩ። ሕጂ ኣብዚ ናይ ኩነታትና ንምምፃእ ከዓ እቲ መንግስቲ ክገብሮ ዝግበአ ነበረ ፕሪንሲፕል፣ እዝን እዝን ቅዋም ኣይተግበረ፣ እዚ ሕጊ ኣይተግበረ፣ ንሓድነት ኣይፀውዐ፣ ስለዚ እቲ ኣይኣትዎን እየ ነዚ ሓድሽ ምዕራፍ ድብሉ ኣይክሰኣንን እዮም። ሓድሽ ምዕራፍ ደለሊ ግን እንታይ ይኽእል ዘሎ? ፈትየ ኣይፈትየ እዛ ባቡር ናይ ሓድሽ ምዕራፍ ትኸይድ ኣላ። ፈትየ ኣይፈትየ ቆልዓ ክዓቢ እዩ። ወዲ 33 ዓመት ኮይኑ ኣሎ እቲ መዓልቲ ናፅነት ተወለደ። ወሊዱ ኣሎ። ስለዚ ፈትየ ኣይፈትየ ብዛዕባይ ጥራሕ ደይኮነ እዛ ክሊፕ እዚኣ ናይ ብሓቂ ዋላ እታ ደርፊ እቲኣ ናይ ብሓቂ እያ ደስ ትብለና። I don't know ናይ መን ደርፊ ምዃና ኣይፈልጥን እየ። One of the ኣብ ግዜ ሽግርን ፅቡቕን ሃገረይ በሃሊ። It's really beautiful, beautiful። እዚ ዓይነት ስፒሪት ክህልወና እዩ ዝደሊ። ናይ ብሓቂ እቲ ፅቡቕ ነገር እቲ ሓድነት ናይቲ ህዝቢ ኤርትራ ሲ መሊሱ ደስ ዝብለካ እዩ። መጠን ብዙሕ ብኣርት ክረአ ከሎ ድማ መመሊስካ ከምዚ ወልፊ ይሕዞ እቲ ሰብ መመሊሱ ናብኡ ንክኣቱ። እዚ ድማ እቲ ዝያዳ ክድፍኣሉ ዘለዎ ንፀላእቲ ብዝኾነ ይኹን ክስዕርዎ ዘይክእሉ እዚ እቲ ሓይሊ ኣብዚ እንተተኪርካ ድማ ከምዚ ክብልዎ ዝፀንሑ ኣብ ሓድሽ ምዕራፍ ኣቲና ኣለና። ሓድሽ ምዕራፍ ክንብል ከለና ግን ብብዙሕ መንገዲ ተፃብኦ ዝመፅእ ዘሎ። እስከ መጀመርያ ኣብዚ ሓንቲ ቪድዮ ክሰደልኩም እየ፣ ብኩሉ መንገዲ ክንሪኣ ኢና። ገዛውትና ኣዝየ ዝፈትዎ ሕጂ ክዝክሮ ከለኹ ከም ኩሉ ኣብኣ ዘሎ መንእሰይ ከዓ እዚ እስከ ሶሪ ኣብዚኣ ንኺድ። ካብቲ ህግደፍ ንሳዋ ደውርደና እናተምሃርና ነርና። ካብኡ ንሳዋ ኣብ 2003 ወዲ 17 ዓመት ነይረ ሽዑ ንሳዋ ወሪደ። ተልእኾኹም ፍሉጥ እዩ፣ እቲ ሚሽን ፍሉጥ እዩ ነይሩ። ብገንዘብ ብሓገዝ ጌርናሲ ፖለቲካ ናትና ንሰርሕሉ ንኸውን ዝብል ኣመለኻኽታ ነይሩ። እሱ የለን በቃ። ንዓኹም ንሕና በሊፅናኩም ተረኺብና። ካብ ህግደፍ እውን ነፂልናኩም፣ ካብ ህዝብኩም ነፂልናኩም፣ ካባና እውን ተነፂልኩም ማለት እዩ። እሱ እዩ ከዓ ትኽክለኛ ስራሕ። ትኽክለኛ ስራሕ እሱ እዩ። ምኽንያቱ ቅንዕና ዘይብሉ ፖለቲካዊ ስትራቴጂ፣ ዳብል ፖለቲካ ስትራቴጂ ሒዝኩም ስለ ትመፁ ዘለኹም ትፅፋዕ። ከምኡ ዝበሃል ግዳይ ጥራይ ካብ ድመፅእ 12 ደርፊ ሰሪሐ ኣለኹ ናይ ቃልሲ ጥራይ። እንጂ ብዙሕ እዩ። ገድሊ ዝምልከት። ንገድሊ ዝምልከት፣ ጉዳይ ህዝቢ ኤርትራ ዝምልከት፣ ጉዳይ TDF ዝምልከት ኣብዚ ጥራይ ካብ ንመፅእ ግን ሻዕብያን ብምንታይ ይራኸቡ? ፕሪቶርያን ሻዕብያን ዘራኽቦም ብዘይምርኻቦም። ኣይራኸቡን ሓቂ ዶ? ስለዚ ንምንታይ ምስ ሻዕብያ እንድሕር ደኣ ሰላም ጌርካ እንድሕር ምዝርራብ ተዝፍታሕ ትምኒትና ኢና ንውግዕ ዘለና እምበር ይገብሩ ዶ ይገብሩን ኣይነገሩን ኣብ ባዕሎም። ሕጅስ ዘይራኸቡ ነገራት እንድዮም። ውዕሊ ፕሪቶርያ መንጎ ህወሓትን ፌደራል መንግስትን እንድሕር ተፈሪሙስ ክልቲኦም ኣካላት እዮም ክትግብሩ ዘለዎ። ስለዚ ሕዚ ንሕና ንውግዕ ዘለና ግን ኣብ መንጎ ኤርትራን ኣብ መንጎ ኢትዮጵያን ጎንፂ ኣሎ። ደን ትግራይ ከዓ ምስቲ ሓደ ሓይሊ ዝርርብ ትገብር ኣላ። ትግራይ ቅድሚ ሕጂ ከምኡ ብዘይምግባራ ኣብ ዙርያና ፀላእቲ ኣብዚሕና ብምፅናሕና እቲ ዝተፈፀመና ኣብ ልዕሌና ተፈፂሙና እዩ። ስለዚ ንሱ ብዝሕፅር መንገዲ ተኸድና ሕዚ እንታይ ፀገም ኣለዎ? ንሰላም ተዝኸውን፣ ንኩናት ኣይኮንናን ንዕድም ዘለና፣ ንሰላም ንሰላም ተዝኸውንስ እንታይ እዩ ፀገሙ? ኣብዚ የለን ዲና ነውግዕ ዘለና ከም ትምኒት? ግን ኣብኡ ሲ ነጊረክ እንዴ፣ ንኩናትና ንሰላም ዘለዎ ኣፈላላዩ እቲ ርክብ ትፈልጥዮ። ሓደ ካብቲ ዝገብርዎ ዘለዉ እቶም ናይ ሻዕብያ ዝገብርዎ ዘለዉ ኣካይዳ እዩ። ፋኖ ሒዝካ ንሰላም ሻዕብያ ይሓስብ ኣሎ። ድሓር ከዓ እቲ ዝገብርዎ ዝነበሩ ኣብቲ ናይ ምዕራብ ትግራይ ዘሎ እስካዕ ሕዚ እውን እንትን ናይ ሻዕብያ መሬትካ ክለቀልካ ምድርዳር እውን እኮ ፌደራል መንግስትስ ብዛዕባ መሬት፣ ብዛዕባ ኢሮብ ህዝቢ፣ ብዛዕባ ብጾረና፣ ብዛዕባ ባድመ ተታሒዙ ዘሎ ህዝብና መሬትና ገለ ምንም ኢለ ይፈልጥ። እንዶም ምስ ሻዕብያ ካብ ዝግበር ዘሎ ረኽቢ ካብ ንውግዝ እኮ ፌደራል መንግስትስ እዚ ዘሎ ብሄራዊ ረብሓ ትግራይን ትግራዋይን ኣሕሊፉ ዝሃበ ኩነታት ስለ ዘሎ ንሱ ይተኣረም ኢልካ ኢኻ ክትውግዕ ዝግባኣካ። ብዛዕባ መከላከያ ካብ ቦርደራት ትግራይ ክወፅእ ከሎ፣ ሻዕብያ ተወሳኺ ቦታታት ክሕዝ ከሎ፣ ካልኦት ምንቅስቃሳት ክህሉ ከሎ ሓንቲ ነገር ኣይበልካን። መዘክር መከላከያ ካብ ኢትዮጵያ ካብ ወሰና ወሰን ትግራይ ንኣብነት ካብ ዓዲግራት ከባቢ ዝነበረ፣ ብራማ ከባቢ ዝነበረ ናይ ኢትዮጵያ ሰራዊት ምክልኻል ነይሩ፣ እቲ ደንበር ደንበር ዝሓዘ። ሕዚ የለን፣ ሕዚ የለን። So ንምንታይ ብዛዕባኡ ዘይውጋዕካ ደኣ? ኣብ ናይ ኣነ ክብለክ ኣለኹ ሕጂ ኣብታ ፕሪቶርያን ሻዕብያን ፕሪቶርያ ከይፈርስ እንዲኻ ስለ ዘይራኸቡ እዩ፣ ስለ ዘይራኸቡ። እንታይ መስልክ እታ ፕሪቶርያ ኣብ መንጎ ኢትዮጵያን ትግራይን ዝተፈረመ ዋላ እንተኾነ፣ because of ፕሪቶርያ ከዓ ኣብ መንጎ ኢትዮጵያን ሻዕብያን ዘሎ ረኽቢ እናሰፍሐ እዩ ከይዱ። ሳዕ እዚኣ። So እንታይ ይኸውን ኣሎ መስልኪ? ኣነ ናይ ሻዕብያ እቲ ድልየት ሰላም ምኾነ ትብልዮ ነገራት ኣነ እውን ደስ ይብለኒ። እቲ ዝገብርዎ ዘሎ፣ እቲ ርክባት ዝፈፅምዎ ዘሎ፣ እሱ ክሓስቦ እንተለኹ ከዓ ብደንብ እንታይ ከም ዝኾነ ይርደኒ። ሕዚ ናይ ኢትዮጵያ እውን ኣሚነ እውን ክኸውን ኣይክእልን ክነግረኪ። ግን at least ንዓኣ ንኽኣምን ዝሕግዘኒ ሓደ ኣካል ብድሕሪት ግን ኣሎ። ናይ ኣሜሪካ በልዮ፣ ናይ ኣፍሪካ ሕብረት በልዮ። እሳ እያ እታ ፕሮቴክሽን። ኣሜሪካ እውን ምስ ኤርትራ ምዕራኽ ምስ ኣሜሪካ ምባኣስ እዩ ኢልካ ዓንተዎ እንዶም እኮ ኣሜሪካውያን እኮ ሕዚ ናብ ኤርትራ እንዳኣተዉ እኮ ምስ መንግስቲ ኤርትራ ዲል ይገብሩ ኣሎ። ሓቂ ዶ? ከምኡ ዓይነት ብቀዳማይ ናይ ምብራቕ ኣፍሪካ ልኡኽ ናብ ኤርትራ ዝኣተወሉ ኩነታት ነይሩ። ባእሲ ድዮም ደኣ? ባእሲ ኣይኮነን። ባእሲ ማለት ናይ ካሊእ ዓዲ ባእሲ ክዛረብ እንክእል። ግን ታዲያ ተዝለካ ኣይ ምባእሲ ስለ ዝበልካ እዩ። ኣይኮነን። እታ ወረቐት እታ ነገርና እዚኣቶም ደካማታት ክንብሎም ንኽእል። ተፈታቲና እውን ኮይና ምስ ኩሉ ዓቕምና እኮ ሞኪርና ኢና። ደካማታት ኣይኮኑ። ንሕና ካብኦም ዝገደድና ደካማታት ኢና። እዚኣ ባይዘወይ ተወልደ ዝበሃል እውን ሓደ ኣነ እኮ ኣይፈልጦን ክዛረብ ሰሚዐ ኣለኹ። ንሻዕብያ መራሕቲ ኣሪጎም እዮም ደርቁሾም እዮም። ዋ፣ ንሻዕብያ መራሕቲ ብዕድመ እንተኣረጉ ግን ጦርነት ክመርሑ ዝኽእሉ ምዃኖም፣ ዓዲ ከመሓድሩ ዝኽእሉ ምዃኖም ኣርእዮም ነበር። ዋላ ክንዲ ድላይና ተጸላእናዮም። ህወሓት ክንዳኣቶም ክንዲ ፍርቆም መራሒ የብሉን። ናይ ውሽጡ ሽግር ክፈትሕ ዘይከኣለ ፖለቲካ ፓርቲ፣ ዝሕመስ ዘሎ ፖለቲካ ፓርቲ። ስለዚ ከምዚ ዓይነት ኣብ ጭቡጥ ዝኾነ መረጃን ፍልጠትን ዘይምስረት ኣሰስመንታት እናሃብካ ህዝቢ ብዘየድሊ ብስምዒት ቀስቂስካ ብዲማጎግ ናብ ህዝቢ ናብ ዘየድሊ ውግእ ምእታው ዘድሊ ኣይኮነን። ከመይ ጌርና እዚኣቶም ታሪኽ መምህር እንዲዩ ማህደር ሰነድ ገድሊ፣ ካብ ቀዳማይ ዳሕራይ በቲ ናይ ትማሊ፣ ካብ ሕሉፍ ታሪኾም ክንዲ ዝመሃሩ፣ ሕጂ እውን ኣለዉ ጉድጓዶም ይፍሕሩ። ሕልሚ እንዳሓለሙ ንዘይከውን ግብሪ፣ ሕልሚ ዓባይ ሃገር ዝኸለላ ባሕሪ፣ ድሙ መሲልናዮም ካብቶም ከምኡ ነብሪ፣ ኣብኣ ይረኽብዋ ሓጺራ እያ ዕምሪ። ኣለና ሻዕብያ ከምታ ናይ ትማሊ። ኣለና ሻዕብያ ከምታ ናይ ትማሊ። 25 arrested after massive street fight leaves 10 seriously injured. Dozens of people have been hospitalized or arrested following a major brawl in the middle of a street. The huge fight happened at around 2 p.m. on Saturday on Woodbourne Road in Sheffield. So, next topic ናተይ ብርግጽ ንብዙሓት ሰባት ልቢ ሰብ ሰይሩ ዘሎ፣ ዘጨንቕ ዘሎ፣ ፈውሲ ስኢናሉ ዘለና ጸገም እዩ። ኣብ ቅንያት ናይ መዓልቲ ናጽነት፣ መዓልቲ ናጽነት ንኽጽንብሉ ኣብ ሓደ ከተማ ናይ ዓዲ እንግሊዝ ተኣኪቦም ዝነበሩ ኤርትራውያን ንዓታቶም ነቲ በዓል እቲ ንምፍራስ ኦርጋናይዝድ ዝኾኑ ተቃወምቲ መጺኦም ኣብ መንጎ ኤግዛክትሊ እቲ ቪድዮ ኣይረኣኽዎን ኣለኹ። እቲ ኣነ ዝረኣኽዎ ግን ንክልተ ሰለስተ ሰባት ንኽትርእዮ ብዘስካሕክሕ መንገዲ ኣብ ጽርግያ ሃሪሞም ደርብዮሞም ሓደ 20 30 ዝኾኑ ሰባት ኣብኡ ተኣኪቦም ዘርኢ ቪድዮ ላብዚ ከምጽኦ ኣይክእልን እየ፣ ዩቱብ ናተይ ስለ ዘየፍቅድ። ምኽንያቱ ኣብ ብጣዕሚ ሃይ ኤክስትሪም ለቨል ናይ ቫዮለንስ ወይ ከዓ ናይ ሓደ ግፍዒ ሕማቕ ተርእዮ ስለ ዝኾነ ዩቱብ ከምኡ ኣየፍቅድን እዩ ኣብ ናተይ ቻነል። So ናይ ብሓቂ ኢኻ ትስንብድ ንዑ ክትሪኦ ከለኻ። ኣብ ኤክስ ናተይ ጂድራር ዝብል ኬድኩም ተሪኹም ኣብ ፖስት ገይረ ኣለኹ፣ ኬድኩም ክትሪእዎ ትኽእሉ ኢኹም። ብዙሓት ሰባት እውን ሼር ገይሮም ኣለዉ። ስለዚ ሼር ክግበር እውን ዘለዎ ናብቶም ፖሊስ ናይቲ ዓዲ ንዝምልከቶ ኣካል፣ ብፍላይ ኣብዛ ቪድዮ ክትሪእዎ ኢኹም፣ እቲ ፖሊስ ብወግዒ ሓገዝ ይሓትት ከም ዘሎን ሓበሬታ ንኽረክብ ነቶም ሰባት እዚኣቶም ንምልላይ ሓገዝ ይሓትት ከም ዘሎን ሰዓት 2 ናይ ቀዳም ዘጋጠመ ክስተት ክኸውን ከሎ ከባቢ 25 ሰባት ካብቶም ዝሃረሙ ወይ ዝተጠርጠሩ ኣብ ትሕቲ ቀይዲ ወዲቖም ኣትዮም ከም ዘለውን ነዚኣቶም ብቐጥታ ንምልላይ ድማ እቲ ቪድዮ ክልተ ዓይነት ቪድዮ እዩ ዘሎ። ምናልባት ርኢኹሞ እንተለኹም ፕሊስ ራእይዎ። ንሱ እቲ ቪድዮ ከለሊ ዝኽእል ስእልታት ኣለዎ እዩ። እንድሕሪ ፅቡቅ ገይሮም ኣቢሎሞ እቲ CCTV ይርእዩ ኣለዉ፣ ካልእ ኩሉ ገበናት። እቶም ፖሊስ ኣብዚኣ ከተስተውዕሉላ ዘለኩም፣ ፖሊስ ናይ ኤውሮጳ ባእሲ ከጋጥም ከሎ ክዓርቁ ኣይኣትዉን እዮም። ካብ ናተይ ተመክሮ ክሪኦ ከለኹ ክዓርቁ ኣይኣትዉን እዮም። ከም ድሌትካ ተኸታተል፣ ምክንያቱ ህይወቶም ስለ ዘገድሶም። እዚ ኣብ መጀመርያ ኣብ ጥልያን ክመፅእ ከለኹ ኣብ ካምፕ ከለና ሰላማዊ ሰልፊ ተባሂሉ እቶም ኣፍሪቃውያን ኣብቲ ካምፕ ምሳና ዝነበሩ ከምቲ ዝድለ ዕድላት ይህብዎም ስለ ዘይነበሩ ዓቢ ሰላማዊ ሰልፊ ገይሮም ምስቶም ሴኩሪቲ ኣብኡ ዝነበሩ ባእሲ ገይሮም ማለት እዩ። ስለዚ ገለ ዓይነት ቫዮለንስ ኣጋጢሙ እቶም ፖሊስ ብምልኦም ዋላ እቶም ዝዓበየ ደረጃ ናይ ፖሊስ መፂኦም ሓደ 70 50 ዝኾኑ መፂኦም ኣብኡ ዝኾነ ነገር ክገብሩ ይትሪኦም ኢኻ ተሓቢኦም ክሳዕ እቲ ኩነታት ዝዝሕል። ስለዚ ኣብ ኤውሮጳ መብዛሕትኡ ግዜ እቶም ፖሊስ ኢዶም ክእትዉ ይደልዩን እዮም፣ ምክንያቱ ህይወቶም ክስእንዋ ስለ ዘይደልዩ። እቲ ንሪኦ ዘለና ተበግሶ እቲ ዝግበር ዘሎ ወፅዓ ኣብ ልዕሊ ኤርትራውያን ብሽም ዲሞክራስን ፍትሕን ድማ ናይ ብሓቂ ዘሕዝን። ኣብዚ ሓንቲ ኮንቨርሴሽን ከስምዓኩም እየ። ምናልባት እዚኣ ናራኹማ መኺዱ እዚ እቲ ፖሊስ ብብዙሕ ካሜራታት ከም ዝተቐድሐ እዩ ዝንገር ዘሎ እቲ ቦታ እቲ። ነቶም ሰባት ግን ከምቲ ዝሓለፈ ፖላንድ ዝረኣይዎ ነቶም ሰባት ንምልላይ ነቶም ገበነኛታት ኣለሊኻ እቶም ኣብቲ ከተማ ተቐመጡ ሰባት ወይ ኣብቲ ከባቢ ወይ እውን ካብቲ ስእሊ ርኢኹም ከተለልዩ ትኽእሉ ንፖሊስ ክትተሓባበሩ ኣለኩም። ምክንያቱ ሕጂ ብዚ ስምዕዎ ሓንቲ ኮንቨርሴሽን ክበኩም እየ፣ ምስኡ ዝተሓሓዝ ስለ ዝኾነ ነቲ ኩነታት ከነለልዮ ከነስተውዕለሉ ኣለና። ካበይ እዩ ዝመፅእ ዘሎ እቲ ሓሳባት? ስድራኺ ንዓኺ ገዲፎም እዮም ከይዶም ሓቀይ ዋጋ ከፊሎም ስለቲ ዝኣምኑሉ ዕላማ። ስለዚ ንሕና ክትፈልጢ ማለት እዩ ነዚ ንኸዶ ዘለና ቃልሲ ልክዕ ከም ስድራኺ ንደርጊ ክቃለሱ ከለዉ ከምኡ ዝገበሩ ዋጋ ዝኸፈሉ ንሕና እውን ከምኡ ዓይነት ዋጋ መሪር ከቢድ ዋጋ ከም ንኸፍለሉ ንፈልጥ ኢና። ምናልባት ዘይንፈልጥ እንድሕር ይመስለኪ ኣሎ ጌጋ እዩ፣ ጌጋ ቅመራ እዩ። እዞም መንእሰያት ትራውማ ኣለዎም ክብለኪ ከለኹ ነዚ ዕላማ ግን ከምቲ ህግደፍ ንሰብ ገፊፉ ኣብ ሓዊ ዝጠብስ ገፊፍና ኣይኮና ነቃለስ ንሕና። ማንም ሰብ ገፊፉ ዝተቃለሰ የለን ኣብ ደንበ ፍትሒ። ነፃ እዩ። ነፃ ናይ ምሕሳብ መሰል ኣለዎ፣ ነፃ ናይ ምውሳን መሰል ኣለዎ። ንሕና ግን ትራውማኦም ስለ ንርዳእ ክነህድኦም ንፍትን ኣለና ኢለኪ። ግን እዞም ቆልዑት እዚኦም መከረኦም እዩ ዘቃልሶም ዘሎ፣ ወፅዖኦም እዩ ዘቃልሶም ዘሎ። Two things. Number one, ቆልዑ ኣብዚ ንሪኦ ዘለና ኩነታት ቆልዓ ኣይረኣናን። እዚ ኤግዛጀሬትድ ዘረባ ከምዚ ንነገራት ንምሽፍፋን ዝጥቀሙሉ ኣብ ሚድያ መፂኦም ቆልዑ ኣይኮኑን እዚኦም። እንታይ ማለት እዩ ቆልዓ ማለት? ወዲ 18 ዝሓለፈ ሰብ ቆልዓ ኣይኮነን። ዓቕሚ ኣዳም ዝሓለፈ እዩ። ብገበናቱ ድማ ቤት ፍርዲ ተንጠልጢሉ ናይ 2 ዓመት ድዩ ናይ 3 ዓመት ድዩ ናይ 5 ዓመት ፍርዲ ክወሃቦ እዩ ከከም ገበኑ ማለት እዩ። እዛ ቆልዓ እናበሉ ነቲ ሰብ ኣብ ሓዊ ዝጠብስዎ ዘለዉ። ካልእ ህይወት ክንከፍለሉ ኢና። ጸላኢኻ ኣበይ እዩ ዘሎ? መን እዩ ጸላኢኻ መጀመርያ? እንታይ ክትገብር ኢኻ ትደሊ ዘለኻ? ኣብ ኤውሮጳ ናጽነት ከተምጽእ ዲኻ ትደሊ ዘለኻ ወይስ ኣብ ኤርትራ ለውጢ ኢኻ ተምጽእ ትደሊ ዘለኻ? ኣብ ኤርትራ ለውጢ ክተምጽእ ደሊኻ ኣለኻ፣ ኣብይ ኣሕመድ እቶ ይብለካ ኣሎ። ደን ኣብኡ ዘይትኸዳ፣ ኣብኡ ዘይትኸዲ ወይ ኣብኡ ዘይትኸዱ ክትቃለሱ ተደሊኹም ወይ ኣብ ሱዳን እውን ከድኩም ዘይትቃለሱ። ምክንያቱ እቲ መንግስቲ ክንቅይሮ ኢና ትብልዎ ዘለኹም ኣብ ኤርትራ ኮፍ ኢሉ ኣሎ፣ ምስ ሰራዊቱ፣ ምስ ታንክታቱ፣ ምስ ኩሉ ሓይሉ ኣብኡ ኮፍ ኢሉ ኣሎ። እዚ ክትቅይሮ ትደሊ እንተለኻ፣ እሞ ኸ ብሓይሊ ክትቅይሮ ትደሊ እንተለኻ፣ ኣብ ቦትኡ ከድካ ተቓለሶ። ኣብ ኤውሮጳ ኮፍ ኢሉ ዘሎ ከማኻ ሕጊ ተማዚዙ ዝኸይድ ዘሎ፣ መሰላት ናይቲ ዓዲ ተዋሂብዎ ዘሎ ተጠቂሙ፣ ከም ማንም ሰብ ናይ ዝኾነ ይኹን ሃገር፣ ተረዲኹምኒ ኣለኹም? ናይ ዝኾነት ይኹን ሃገር ኣብ ደስ ዝበሎ ሕጊ ተኸቲሉ በዓል ንከብዕል ዝኽልክሎ ሕጊ የለን። መን ስለ ዝኾንኪ ወይ መን ስለ ዝኾንካ ኢኻ ንስኻ ነቲ ሰብ ካብ በዓል ናቱ ጠጠው ከተብሎ ትደሊ? እንተ ደሊኻ ናትካ በዓል ጌርካ ክስሕብ ዘይትፍትን ክትገብር ኣይትኽእልን ኢኻ። ደፍነትሊ ናይ ከምኡ ክእለትን ብቅዓትን ስለ ዘይብልካ ነቶም ኦርጋናይዝድ ኮይኖም በዓል ክገብሩ ዝኽእሉ ሕጊ ተማዚዞም ክኸዱ ዝደልዩ ክትፈግን ክትቀትልን ትፍትን ኣለኻ። መዓልታዊ ድማ ሰብ ይመውት ኣሎ። እቶም ከምኡ ኢሎም ዝዛረቡ ኣብ ሶሻል ሚድያ ሓንቲ መዓልቲ ብፖሊስ ተታሒዞም የለውን። ስለምንታይ? ዝዛረብዎ ዘለዉ ኤግዛክትሊ ነቲ ሰብ ስምዒቱ ዝትንክፍ ደኣ እምበር ሕጊ ዝጥሕስ ኮይኑ ስለ ዘይርከብ ዘሎ። ተረዲኹምኒ ኣለኹም? ኣብቲ ኤጅ፣ ኣብቲ ጫፍ እዮም ዝንቀሳቐሱ ዘለዉ። ተረዲኹምኒ ኣለኹም? ሕግን ፍትሕን ወይ ከዓ ዲሞክራሲን ከነምፅእ ኢና ኢልካ ተዛረብ ተለኻ ክትእምን እዩ ዘለካ። ኣብ ስዊድን ዘይኮንክን ትነብሪ ዘለኺ ወይ ኣብ ዓዲ እንግሊዝ ዘይኮንክን ትነብሪ ዘለኺ። እታ ትምጉት ዘላ ሕጂ ማለት እዩ። ኣብ ስዊድን እያ ትቕመጥ። ድሕሪ ስዊድን ትቕመጥ ኣላ፣ እቶም ራይት ኤንድ ሌፍት ኣብ ፅርግያ መፂኦም ኣይዋግኡን እዮም ዘለዉ። እቶም ክልተ ጫፋት ማለት ንኣብነት ኤርትራ ክልተ ጫፋት ኣሎ ንበሎ፣ እቲ ህዝባዊ ግንባር ወይ ከዓ ህግደፍ ዝበሃልን እቲ ሓደ ድማ ክልተ ጫፋት ኣለዉ። እቶም ክልተ ጫፋት ኣብኡ ዘለዉ እቶም ሶሻል ዴሞክራትስ ዝበሃሉ እውን ከምቲ ናይ ራይት ዊንግ ፖለቲሽያንስ እቶም ደገፍቲ ናቶም ኣብ ፅርግያ መፂኦም ኣይቃተሉን እዮም ዘለዉ። ዋላ ምስቲ ዓቢ ፍልልይ ናቶም በቲ ዘሎ ኣገባብ እዮም ዝኸዱ ዘለዉ። ስለዚ ክልተ ምርጫ ኣለካ። እንድሕር ሓይሊ ትደለኻ ኣብ ሓይሊ ዘለዎ ቦታ ከይድካ ሓይልኻ ርኢ። እንድሕር ናይ ብሓቂ ሓይሊ ኣለኒ ብኡ የዋፃኒ ትብል ተኾይንካ፣ እንተ ኣብ ዓዲ ሕጊ ኣለኹ ብሕጊ ተማዚዘ ክኸይድ እንድሕር ኢልካ ድማ ሕጊ ተማዚዝካ ኺድ። ሓሳባትካ ኣቕርብ፣ ብሓሳባትካ ሰብ ክትእምን ፈትን። ሰብ ተዘይኣሚንካ ድማ ኣገባብካ ቀይር። ምናልባት እቲ ትደሊ ትኸዶ ዘለኻ ወይ እቲ ትዛረቦ ዘለኻ ሰብ ኣይደልዮን እዩ ዘሎ። ብሓይሊ እኮ ንሰብ እመነና ኣይትብሎን ኢኻ። እንድሕር ብሓይሊ መፂኻ ድማ ብሓይሊ ክገጥመካ እዩ ሰብ። ሞትን ስቓይን ሽግርን ድማ ክመፅእ እዩ። እዚ ኸዓ ንደልዮ የለናን። እዚ ኣብ ደገና መፁ ኣፀባቢቖም ዘረባ ነቲ ኣብ ስምዒት ክኣቱ ዝኽእል ሰብ ናብ ስምዒት እናኣተዉ ዝግበር ዘሎ ግን ናይ ብሓቂ ዘሕዝን እዩ። ናይ ብሓቂ ዘሕዝን እዩ። እዚ ድማ ብዝኾነ ይኹን ወገን ክድገፍን ክተባብዓን ኣይግባኣን። ግን እንታይ ኢና ክንብል እሞ ምስኡ ደሓን ሕጂ ናብ ካልእ ኣርእስቲ ክኸይድ እየ። I don't wanna waste ብምሉእ እቲ ግዜ እንታይ ሽሙ ክገብሮ ይደልነ። ነዚኣ እስኪ ንስማዕ። ኣነ እንተልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮም ዲኻ ብውሽጥን ብደገ፣ ሓቂ ናትካ ዓቢ ኣነ በልካ ሓቂ። ንሰማማዕ ንቑርብ ሒዝና ኣይኮና ነበርቲ። ሞትና ኣይሎሚ ኣይጽባሕ ኣብ ሓመድ በለይቲ። ንሰማማዕ ንቑርብ ሒዝና ኣይኮና ነበርቲ። ሞትና ኣይሎሚ ኣይጽባሕ ኣብ ሓመድ በለይቲ። ኦኬ፣ I'm sure መብዛሕትኹም እቲ ሓበሬታ በፂሑኩም ኣሎ። እዚ መንእሰይ ነብሱ ቀቲሉ ኣብ ቲክቶክ ዝብል ሓበሬታ መቸም ሰሚዕኩም ኣለኹም። ብሬኪንግ ኒውስ ኣይኮነን ንዓይ፣ ብዙሓት ሰባት ዘርጊሖም ኣለዉ። ኣነ እውን ስለምንታይ ከምኡ ኣጋጢሞ ብዛዕባኡ ክዛረብ ኣይደልን እየ። ምክንያቱ ንዑ ዝምልከቶም ሰባት ወይ ዝፈልጥዎ ብቐረባ ኣለዉ። ሓንቲ ኣነ ክዛረባ ዝደሊ እዚኣ ዘረባ እዚኣ ድማ ነፍሲ ወከፍ ሰብ ተረዲኡ ሓላፍነት ክወስደላ ስጉምቲ ክወስደላ ድማ ብትሕትና ይፅውዕ። እንታይ እሳ ድማ ብዙሓት መንእሰያት ብፅምዋ ኣብ ሕማቕ ደረጃ ወዲቖም ከም ዘለዉ፣ ብዙሕ መንእሰይ ብፍላይ ኣብ ደቂ ተባዕትዮ ምስቲ ዘሎ ናይ ምዕራባዊ ዓለም ኣካይዳ ብዙሕ ሰብ ኣብ ፀገማት ወዲቑ ስለ ዘሎ ብምሉእና ሰባት ተገዲስና ንሰባት ደሃይ ናይ ሰባት ክንወስድ ምኽኣል፣ ብፍላይ ድማ ሲንግል ንዝኾኑ ኣብዚ እዋን እዚ ደሃይ ምግባር ኣገዳስነት ኣለዎ። ምክንያቱ ብዙሓት ሰባት ብመስተ፣ ብቁማር፣ በዚ ናይ ፖርኖግራፊ ድዩ ገለመለ ዝበሃል ብብዙሕ ወልፍታት ተጠቂዖም ካብ ሰብ ተነፂሎም ኣብ ገዛ ተዓፅዮም ኣብ ሕማቕ ኩነታት ወዲቖም ከም ዘለዉ ንማንም ክሕባኣካ ኣይክእልን እዩ ከም ወዲ ኮይንካ ክትሪኦ ከለኻ። ስለዚ ብዝተኻለና መጠን ብፍላይ ድማ ናብ ወዳት ዝግደስ ሕብረተሰብ ኣይኮና ንነብር ዘለና። ደቂ ኣንስትዮ ብዙሕ ናይ ደቂ ኣንስትዮ ፀገም የብለንን ይብል ኣለኹ። ፀገማት ናይ ደቂ ኣንስትዮ ኣብ ካልእ ግዜ ክዛረበሉ እየ። ሕጂ መይቲ ዘለዎ ተባዕታይ ስለ ዝኾነ ደቂ ተባዕትዮ ተገዳስነት ኣብ ልዕሊ ተባዕትዮ ዳርጋ ጠቕላላ የለን ክንብል ንኽእል ኢና። ሶሻል ሚድያ ብዙሕ ናብ እዚ ኻ ትሪኦ ኢኻ። ተራ ሰብ ኣብ ሶሻል ሚድያ ንደቂ ተባዕትዮ ዝኾነ ፈለዋ ይገብርኒ ወይ ገለ ይገብርኒ፣ እዚ ኸዓ ጽምዋ ናይ ደቂ ተባዕትዮ ዝተጋነነ እዩ። ኣባና ጥራይ ዘይኮነስ ዋላ ኣብ ጸዓዱ እየ ዝብለኩም ዘሎ ዝተጋነነ እዩ። ምስቲ ካብ ሕብረተሰቡ ርሒቕዎ ዘሎ ሰብ፣ ምስቲ መነባብሮ ናይ ምዕራብ ኣዳፕት ዘይገበሮ ብዙሓት ደቂ ተባዕትዮ ኣብ ሓደጋ ክወድቁ ከም ዝኽእሉ ምግንዛብ የድሊ። ኣብ ልዕሊኡ ድማ ናይ ምትፍናን ፖለቲካ ወስኸሉ። ናይ ምትፍናን ፖለቲካ እንተወሲኽካሉ እቲ ሰብ ኣብ ጽልእን ኣብ ሕርቃንን ኣብ ሕማቕ ነገራትን ክኣቱ ከሎ ወይ ነፍሲ ክቐትል ወይ ንኻልእ ሰብ ንኽብድል ከም ዝኽእል ምፍላጥ የድሊ። ስለዚ ኩሉ ሰብ ነቲ ዝኽእሎ፣ ነቲ ኣብ ከባቢ ዘሎ፣ ነቲ ንሱ ዝቐርቦ፣ ብፍላይ ድማ ኣዝማድና፣ ኣሕዋትና ድዮም፣ ደቂ ሓቦታትና ድዮም፣ ገለ ንሕና ንፈልጦም፣ ፕሊዝ ቸክ ንግበር ብዝተኻለና መጠን። I know ቀሊል ከም ዘይኮነ እቲ ኩነታት፣ ግን ደሃይ ክንፈልጥ ክንክእል ኣለና። ጽባሕ ንግሆ ምስ ሞተ ዋይ ዋይ ወይ እውን ንዕኦም ክትሕግዝ ሸበድበድ ምባል፣ በዓል ገንዘብ ምውጻእ ሽዑ ኣይኮነን። ሰብ ምስ ሞተ ትገብረሉ ወላ ሓንቲ ትርጉም የብሉን። ከምዛ ዝብላ ዝነበረ እዩ። ከለና ኢና ክንሰማማዕ ዘለና ነዛ ሓጻር ህይወትና ዘለና እምበር፣ ምስ ሞትካ ዝግበር ተብተብ ብዙሕ ፋይዳ ከምጽእ ኣይክእልን እዩ። መብዛሕትኡ ግዜ እውን ናብ ምስሉይነት ዝኸደ እየ ዝብል ኣነ። ንሰብ ከሎ ዘይሓገዝካዮ ምስ ሞተ ክትጓየየሉ ከለኻ ብዙሕ ፋይዳ ዘለዎ ኣይኮነን። ስለዚ እዚ ኩነታት እዚ ኩልና ኣስተውዒልና ክንርእዮን ሓላፍነት ክንወስደሉ ይሓትት ኣነ። I'm really, really sad። መንእሰይ ድሕሪ መንእሰይ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ንርእዮ ዘለና ጸገማት ናይ ብሓቂ ዘሕዝን ሕብረተሰብና ኣብ ልዕሊ ምውሓዱ እዚ ዓይነት ጸገማት ድማ የጋጥሞ ምህላዉ። I'm really sorry። ንዝሞተ መንግስተ ሰማይ የዋርሶ፣ ንምሉእ ቤተሰብ ድማ ኣምላኽ ጽንዓቱ የውርደልኩም እናበልኩ ናብታ ኔክስት ቪድዮ ክገብር እየ፣ ብኣ ገይረ ድማ ክውድእ እየ። Roberto, I am from Mexico City. My name is Stefan. I'm French, but I live in America. My name is Knut. I'm from Norway. I'm Justin. I'm from the ኹም ክዳንና ንሰላም ዝሕብር እዩ። ኩሉ እንትናና ትሪእዎ ኣለኹም። ሰላም ክኾነልና ፃዕዳ ክዳን ተኸዲንና፣ ባንዴራና ተኸዲንና ምልክት ናይ ሰላም ኢና ንብሎ ንሕና። ብኸምኡ ኢና ከዓ ሰይምናዮ ዘለና። ዜማናን ክዳንናን ባንዴራናን ሓደ እዩ። 33 ሩታ ነጋሽ ይበሃል። ኣብ ኣስመራ ኣለኹ ካብ ማላዊ። Pioneer Tours, and these are our tourists. We bring groups to Eritrea every year for next time. A wonderful place with excellent food, beautiful people, and very rich history. Amazing place, very welcoming people, having a great time. Amazing food, amazing architecture, amazing people. Just perfect. Thank you. ናይ ብሓቂ ኣብዚ መዓልቲ ናፅነት ብዙሕ ህዝቢ እንዲ ተሳቲፉ ብኩሉ መዳይ፣ ኩሉ እቲ ዝህብዎ ፖዘቲቭ ፊድባክ ድማ ናይ ብሓቂ ዘሐጉስ እዩ። ኣብ ኤርትራ ዘሎ ህዝቢ ምቕሉል ህዝቢ፣ ሽግራቱ ፅዒሩ ዝኸይድ፣ ፀገማቱ ፅዒሩ ዝኸይድ። ኣብዚ ደገ ዘለና እንታይ ፀገም ኣለና ምስ ኣብ ኤርትራ ዘሎ ህዝቢ ኣወዳዲርካ? እቲ ዝለዓለ ዋጋ ዝኸፍል ዘሎ ሕብረተሰብ እቲ ኣብ ደገ ዘሎ እዩ። ስለዚ ንዑ ድማ እንኳዕ ኣብዚ ኣብቅዓካ። I hope ሰላምን ፍቕርን ቅሳነትን ርግኣትን ንዓኻ ኢሉ ክፍጠር ድማ ልዕሊ ማንም ይምነ። ብዛዕባ እታ ናይ ኣብ መወዳእታ ክጠቕሳ ዝደሊ ድማ እታ ናይ RTV ካሜራ ተዘራረብና ኣላ። ምስ ገለገለ ሰባት ይዘራረብ ኣለኹ። ዝተረስዐት ከይመስለኩም ኣብ ኩሉ ነገራት ኣገባብ ስለ ዘለዎ፣ ፕሮሰስ ይብልዎ፣ ፕሮሰስ ስለ ዘለዎ ነቲ ፕሮሰስ ተኸቲልካ እንተገበርካዮ ድማ ዝሓሸ ስለ ዝኾነ ምስ ዝተፈላለዩ ወገናት ናይ ኤምባሲ ይኹን ናይ ካልኦት ሓይልታት ምሳቶም ይዘራረብ ኣለኹ። ኣብ ዝቕፅል ሓደ ጭቡጥ ዝኾነ መንገዲ ቤን ክንቅፅል ኣለና፣ እንታይ ክንገብር ኣለና ንዑ ዘርኢ ሓበሬታ ሒዘልኩም ክቐርብ እየ። ናይ ሎሚ ኣርእስቲ ግን ኣብዚ ክውድእ። I hope ኣብዚ ቅንያት እዚ ሕማቕ ኣይንሰምዕን ንኸውን። ሓደራ ጥንቅቕ ኢልና ንኺድ። ንኩሉ መንእሰይ ድማ ካብ ሕማቕ ፅልኢ፣ ተንኮል፣ ባእሲ፣ ቅርሕንቲ ከነድሕኖ ክንፅዕር ኣለና። I hope ሕማቕ ነገር ንኸየጋጥም ድማ ይምነ። ኣነ ሕማቕ ነገር ክርኢ ኣይደልን እየ፣ ሕማቕ ነገር ክሰምዕ ኣይደልን እየ። እዚ መልእኽቲ ድማ ናብ ካልኦት ስደድዋ። ሓንቲ መልእኽቲ ኣላትና መወዳእታ ክቕርባ ዝደሊ። መርሓባ፣ ኣነ ኤላ የማነ እየ። ርሑስ መዓልቲ ናጽነት ንሕና። ቀዳመይቲ ይቀንለይ ክብሎ ደልየ ምድራር ስለ ዓድመኒ ኣብዚ ብዛዕባ ናይቲ ሓድሽ ዙርያ ዲዛይን ክዛረብ። ሕጂ እቲ ዙርያታት ኩለን ኮሌክሽን ክርእየኩም እየ። ብ10 ኢና ጀሚርና። እዚኣ ኮሌክሽን 10 ዘመናዊ ጥልፊ and ዙርያ እዩ። So number one እዚኣ ኣስመራ ትበሃል። እዚኣ ናብራ ጽብቕቲ እያ። ረኣይ ድሕሪት ትሕት ዝበለ እቲ ሕቖኣ፣ እቲ እድያት ሊላ ሮዛ እዩ። እቲ ኮንስትራክሽን ከዓ ንሪኢከሞ ዶትስ ዝበሃል ኣለዎ። ብዙሕ ፓተርን ዝተሰፍዩ እዚ። So that's beautiful. ኣስመራ። ሰላም፣ መርሓባ፣ ኣነ ኤላ። So ከምዛ ትሪእዋ ዘለኹም ናይ ፋሽን ክዳውንቲ ዘለዋ ብቅዲ ብሞደርን ዲዛይን ዝተሰርሐ እዩ። ኮንታክት ኣለዋ፣ ኤላ እያ ትበሃል እዛ ሓፍትና። ኣብ ኢንስታግራም ክትረኽብዋ ትኽእሉ ኢኹም ኤላ ኢልኩም። ስለዚ ሰፖርት ግበሩ። ሎካል ካብ ህዝብና ዝመፅእ ሓድሽ ሓበሬታታት ናባኹም ከቕርቦ ደስ ይብለኒ እናበልኩ ናይ ሎሚ ኣርእስቲ ኣብዚ ክውድእ ምስዚኣ ለበዋ ክገድፈኩም እየ። ላይክ ግበሩ፣ ሰፖርት ግበሩ። ከም ወትሩ ኣገዳሲት ሓንቲ ጥዕምቲ ሙዚቃ ድማ ኣብ መወዳእታ ክጋብዘኩም እየ። Let's go። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና። ተጠቐሙሉ ይብለኩም። Thank you very much። ሂድካ ንላዕሊ እሞ ኣብ ሓደ ጥመሮ ውፍታ መፅእ ኣሎ ብስኒት ብፍቅሪ ሓቢርካ ንበር። ኣነ እንተልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮ እንዲኻ ብውሽጢ ብደገ ሓቂ ናበይ። ኣንታ ሓደ ልቢ ኣነ የመን ኩሉ ናትካ ዓቢ ኣነ ከይከን የብሉን ኣበሳ ኣነ የመን ጓዝን ከም ኣንበሳ ኣነ የመን ኣንታ ኤሪትራዊ ኣነ የመን ጸበባ መርሃዊ ኣነ ከይከን የብሉን ኣበሳ ኣነ የመን ጓዝን ከም ኣንበሳ።